ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ኣብ ክፉት መድረኽ ወይ ከዓ ኦፕን ማይክ ዕዱም ጋሻና ሓውና ግርማይ ተስፋማርያም ወይ ከዓ ከምዚ ኩልኹም ትፈልጥዎ ጥዩስ ካብ ስቶክሆልም ስዊድን እዩ ምሳና ዘሎ። ግርማይ ሓወይ ትሰምዓኒ ክትህሉ ተስፋ እገብር። እወ እወ፣ ሰምዓካ ኣለኹ ዮኒ። ኦኬ፣ ከመይ ቀኒኻ ግርማይ ሓወይ? ቤላ ቤላ፣ ጽቡቕ ኣለና፣ ኣምላኽ ይመስገን። ከመይ ኣለኻ ንስኻ ኸ? እንታይ ክወጾ፣ ብጣዕሚ የቐንየልና ስለቲ ግዜኻ። ኣብዚ ድምፂ ራድዮ ኤረና መጺኻ ምሳና ይህን ምህን ክትብል ፍቓደኛ ምዃንካ ብጣዕሚ ኢና ንሕጎስ። ብሽም ኩሎም ከዓ ከመስግነካ ፈቱ ግርማይ ሓወይ። ቴንክ ዩ፣ ቴንክ ዩ። ኣነ ከዓ ብዝገበርኩም ዕድመ ብጣዕሚ እየ ደመስግን። ትገብርዎ ዘለኹም ስራሕ፣ ቃልሲ ኩሉ እቲ ዝኸይድ ዘሎ ናይ ብሓቂ ገኒ። ሬድዮ ኤረና ከዓ ነባሪት ኤርትራዊት ኣፍ ዕቡሳት ኢለ ኣነ እኳ ዝፅዋዓ። ስለዚ ብጣዕሚ እየ ደመስግነኩም። ቴንክ ዩ ግርማይ ሓወይ። ቀንዲ ምኽንያት መደወልየይ ለንቅነ ዋላ እኳ ቅኒ ይበል ደኣ እምበር ኣብዚ መራኸቢ ብዙሃን ኣብ በዓል ፌስቡክ ኣክቲቭ ኢኻ ነርካ። እንከታተለካ ቀኒ እሞ እቲ ትገብሮ ዝነበርካ ኣክቲቪቲ እንታይ ኢና ክንብሎ? ቃልሲ ዲና ክንብሎ? እንድላይካ በሎ። ሕልኮ ድዩ? ማለት እቲ ናትካ ቃልሲ ካብ ሎሚ ኣይኮነን ጀሚሩ። ካብ ቀደም ካብ ሰብዓታት ጀሚርካ ንእስነትካ ዘወፈኻ እንዲ ካብ ገድሊ። Yes, yes. By the way፣ ብሽም ኩሎም ኤርትራውያን thank you for your service ከምኡ ዝበሃል ንተጋዳላይ ከምቲ ኣብ ኣሜሪካ ከምኡ ኢሎም እንዲዮም ዘመስግንዎ። ኦይ፣ ምስ ኣሜሪካ ባይተወዳድረና። ካብኦም ንላዕሊ እንዲና። እስኪ ንኺድ ደሓን እሞ፣ እንታይ ኢኻ ደሊኻ ዘለኻ ክሰምዓካኒ? ነገር ምድላይ። ጸግዒ ጸግዒ እንዲኻ እንዳኸድካ ተጉን ነብላ። እወ፣ ኖ፣ ማለት ሲ፣ ቁሩብ ቀኒእና ተበልክኻስ ትቕበሎ ዶ? እዋ፣ ዘይቀና ኣይወለድ ጥራሕ ኣብላ፣ ጸግዒ ጸግዒ። ኦኬ፣ ኦኬ። ሕጂ እቲ ኣነ ከም ሰበይ ተዓዘብክዎ ሲ፣ ብምሉእ ሓይልኻ ናብ እዞም ጎረቤትና ትግራዎት ሳፖርት ክትገብር እየ ርእየ ካብቲ ቪድዮ ኖ። ሕጂ እዚኣ ክተብርሃለይ ደልየ። ስለምንታይ ኢኻ ከምኡ ትገብር ዘለኻ? ስለምንታይ ካብ ካንሸሎና ወፂኻ ሳብ ካልእ ካንሸሎ ከድካ እኳ ትብለኒ ዘለኻ? That's why እኮ ቀኒኤ እኮ ኢለካ፣ ቀኒእና ከምኡ። እሞ ንዓ እንዶ፣ መሬት፣ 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 መሬት እዩ፣ ኩሉ ሓደ እዩ እኮ። ብዝኾነ ኣብቲ ቁም ነገር ክንኣቱ ዮኒ ሓወይ፣ እንታይ መስለካ? እወ። ኣረዳድኣ ናይ ደቂ ሰባት ከምቲ ኣፈጣጥራና፣ ከምቲ መልክዕና፣ ኣተሓሳስባና ከዓ ኩሉ ከምኡ እዩ። ኦኬ። ዝተፈላለየ እዩ። ኦኬ። ሕጂ መሰረት ናይዚ ህዝቢ ትግራይ ምድጋፈይ ኣነ ሰብኣውነት እዩ። ሰብኣውነት ክብል ከለኹ ከዓኒ ሕጂ ሰብኣውነትን ፖለቲካን ክንፈልዮ ክንክእል ኣለና። ኦኬ። ሕጂ ኣነ ፖለቲከኛ ኮይነ ኣብ መድረኽ ናይ ፖለቲካ ብሃገር ደረጃ ወይ ብማሕበር ደረጃ ወይ ብውድብ ደረጃ ዝሰርሕ ሰብ ኣይኮንኩን። እዚ ኣብ ልዕሊ ህዝቢ ትግራይ ዝወረደ ግፍዒ ንዕኡ ንምድጋፍ ወይ ከዓኒ ኣብ ጎኒ እቶም ዝውፅዑ ዘለዉ ህፃናት፣ ቆልዑ፣ ኣዴታት፣ መነኮሳት፣ ካብ ኣድባራት፣ ዓበይቲ ኣድባራት፣ ካህናት፣ ዋ፣ ክትሪኦ ከለኻ ኣዝዩ፣ ኣዝዩ፣ ኣዝዩ። ሓደ ሓደ ግዜስ ንብዓተይ ከማን ኣይቆጻጸሮን እየ ክሪኦ ከለኹ። ሕጂ እዚ ናይ ተፈጥሮ ጉዳይ ድዩ ዋላ፣ I don't know፣ እንደ ንዓይ ኣይርድኣንን እዩ። ግን በቲ ኮይኑ ኮይኑ ምስ ጠጠው ምባል ጽቡቕ እዩ። ሕጂ እንታይ እዩ፣ ንሓደ ህዝቢ ከተጥፍኦ ሓኺኽካ ከተድምዮ ምፍታን ንባዕሉ ገበን እዩ። ነዚ ምድጋፍ ከዓኒ ኤርትራዊ ምዃን ኣየድልየካን እዩ። ሰብ ምዃን ጥራሕ እዩ ዘድልየካ። እዚ ኣነ ዝኹ፣ እተን ዝነብዓ ዘለዋ ኣዴታት፣ እተን ቅድሚ ሕጂ እውን እዞም ሕጂ ንህዝቢ ትግራይ ዘንብዕዎ ዘለዉ ደርጋውያን ኣብ ኤርትራ እውን እኮ the same ነይሮም። ካብኡ ዝፍለ ኣይኮነን። ምክንያቱስ ኣብ በዓል ሽዕብ 400 ሰብ ብታንኪ ዝረገጹ እዮም። ኣብ በዓል ዑና ሰብ ዓዲ ሙሉእ ዘንደዱ እዮም። ኣብ በዓል ከረን ሰብ ብትሪኮላታ ብሓፂን ብስልኪ ዝሓነቑ እዮም። ኣብ በዓል እምባደርሆ ዓቐዝ ዘንደዱ ካርነሽም ብምሉእ ኪት ሰሜን፣ ምዕራብ፣ ምብራቕ። እዚ፣ I don't know፣ ከም ባህሊ እዮም ሒዞሞ ዝቕጽሉ ዘለዉ። እዚ ነዚ ጠጠው ዘይበልካ እሞ ምስ ምንታይ ኢኻ እሞ ጠጠው ክትብል? ምስ ሰይጣን? إذاعة إرينا، صوت مستقل لإريتريا. ከም ተዓዘብክዎን ካብቲ ሰብ ዝብሎ ዘሎን እንዴ ካብኡ ተበጊሰ እንዴ ዝሓተካ ዘለኹ። ንዝተወፅዐ ህዝቢ ትግራይ ኣጆኻ ምባል ኣይ ቲንክ ነውሪ ኣይኮነን። ተረዲኻኒ? ዝኾነ ማንም ሰብ ሕልና ዘለዎ ሲ ውግእ ጠጠው ይበል ዓገብ ክብል ኣነ እውን ይድግፎ እየ። ተረዲኻኒ? ካብቶም ቀዳሞት ተሲኤ ሰራዊትና ናብ ትግራይ ኣትዩ ኣብኡ ኣንጻር ዝኾነ ይኹን ክሳተፍ ካብቶም ዝኹንኑ እየ። ግን ናብታ ናትካ እንዲ ሕጂ ክምለስ፣ ኣብቲ መድረኽ ወፂኻ ንህዝቢ ትግራይ ዘይኮንካ ከም ዝረኣየኒ ዝነበረ ሲ ምስቲ ሰራዊት ነቲ ሰራዊት ዘበልካዮም ኣነ ኢልካ እንድሕር ደርፍ ኣለኻ ሲ ፈቲዲ ከፍተወ ናትና እውን እቶም ደቅኻ ማለት እዩ ብድሕሪኻ ዝዓበዩ ኣብ ኤርትራ ኣንጻሮም ኢኻ ተብል ዘለኻ እሳ ክብለካ ኢለ እየ። ከምኡ እዩ ዝመስል። እወ፣ ሕጂ ክመስለካን ባዕልኻ ሰብ በብናቱ እንድዩ ዝፈርዶ። ኣነ እቲ ኣብ ኤርትራ ዘሎ ሰራዊት ግዳይ እዩ ዝኸውን ዘሎ። ምክንያቱ ስድራ ቤትና እዮም፣ ዜጋታትና እዮም። ግን ብዘይደልይዎ፣ ብዘይፈልጥዎ፣ ዘይውክሎም ስርዓት ተገዲዶም ከም ዘራይ ናይ ካልእ ሓይሊ እዮም። ኣብ መሬትካ ጠጠው ምባል ኮ ባህርያዊ እዩ። ኩሉ ሰብ ዝድግፎ እዩ። ካብ መሬትካ ሓሊፍካ ከይድካ ካልእ ፖለቲካዊ ሽርሒ ዘለዎ ጥፍኣት ኤርትራ ኢንክሉድ ዝገበረ ንጥፍኣት መንእሰያት ኤርትራ እንኮላይ ኩናት እዩ ተኻይዱ። ምክንያቱ መንእሰይ ኤርትራ ወይ ሓይልታት ምክልኻል ኤርትራ ብኣፍልጦ ብሕጋዊ ሸቃቱ ቅዋም ዝምራሕ ሃገር ስለ ዘይብልና ንባዕሉ እቲ ሰራዊት ተገዲዱ እዩ ዝኣቱ ዘሎ። እዚ ተገዲዱ ኣብ ከይዱ ዝመውት ንምንታይ? ንምንታይ ይመውት? ንመን ከርብሕ እዩ? እንታይ ረብሓና ካብዚ ኩናት እዚ ንሕና? ድሕሪ ርኢናዮ ብዝኾነ ይኹን ናይ ቅድሚ ሕጂ ዝኸድናዮም ኩናት ከማን ኣይረባሕናሎምን። ምክንያቱ ኢሳያስ መጨረሽኡ ኣይከሰርናን ኢሉና። ንሕና ግን ከሲርና ኢና። ንመሬትና ንርስትና ኢልና። ስለዚ ንሕና ከሲርና ቀያሕቲ ከፊልና ክንብል ከለና እኮ ኤርትራ ዲሞክራሲያዊት ሃገር ዓዲ ፍትሒ ክትከውን እዩ ዋጋ ተኸፊልዋ እምበር ዓዲ ኢሳያስን ጉጅልኡን ክትከውን ኣይኮነን ዋጋ ተኸፊልዋ። ስለዚ ንሰራዊት ትግራይ ምድጋፍ ማለት ሕጂ ኣወል ከምዚ ሰብ ዝርድኦ ሰራዊት ህወሓት፣ ሰራዊት ወያነ ገለ ድብሎ ኣነ ከምኡ ይርድኦን እየ። ምክንያቱ ህዝባዊ ኩናት እዩ። ህዝቢ ትግራይ ስለ ዝተቀጥቀጠ፣ ስለ ዝሞተ፣ ስለ ዝተረግፀ፣ ስለ ዝተረነ ህዝቢ መንእሰይ ትግራይ ብምሉኡ ብረት ዓጢቑ ንመንነቱ ይቃለስ ኣሎ፣ ንህላውነቱ ይቃለስ ኣሎ። ስለዚ እዚ ህዝቢ ሰራዊት እምበር ናይ ወያነ ሰራዊት ኣይኮነን። በቃ ንመሰሉ ዝተሰአ ህዝቢ እዩ። ስለዚ ነዚ ህዝቢ እዚ ምድጋፍ ወይ ነዚ ሰራዊት እዚ ምድጋፍ ድሓር ክንሪኦ ንረኣይ እሞ የርአወይ ኤርትራ፣ ሶማል፣ ካልእ ሕቡእ ሓይሊ እውን ከይህሉ ይጥርጥር እየ። ኣርባዕተ መንግስቲ፣ ሸሞንተ ሓንቲ ክልል፣ ልዕሊ 7,000-8,000 ሰራዊት ኣብቲ ክልል ኣትዩ ህዝቢ ከጥፍእ ከሎ፣ ቆልዑ ክዕመፃ ከለዋ፣ ኣዴታት ክነብዓ ከለዋ ክትርኢ ከለኻ እዚ ዝስማዓካ ካልእ እዩ። ሕጂ ሰብ ግን ምስ ምንታይ ተኣሳስሮ መሲሉካ? ምስ ካልእ፣ ምስ ናይ ሰራዊት ኤርትራ ኸ? ዋ፣ እሞ ሰራዊት ኤርትራ ኸ ፈትዩ ድዩ? ፈትዩ እኮ ኣይኮነን ኣትዩ ዝዋጋእ ዘሎ። ከይፈተዎ እኳ እዩ ዝዋጋእ ዘሎ። ተዋጋእ ተባሂሉ። ግርማይ ሓወይ፣ እሞ እሱ እናፈለጥካ እኮ እየ። ነቲ ሰራዊት ኤርትራ ሲ ልዕሊ ማንም ንስኻ ትፈልጦ። ባዕልኻ ኣካል ናቱ ስለ ዝነበርካ ማለት እየ። ባዕልኻ ዘዕበኻዮ ሰራዊት እዩ፣ ተረዲእኻኒ? እወ፣ ግን ኣነ ሰራዊት ኤርትራ ይጥፋእ ኣይብልን እየ። ዝኾነ ኤርትራዊ ክጠፍእ ኣይደልን እየ ኣነ። ግደፍ ሰራዊት ብረት ዝዓጠቐ ኣይኮነንሲ፣ ዋላ ዓጠቐ ዝኾነ ሲቪል መንእሰይ ኤርትራ ክጠፍእ ኣነ ብጣዕሚ እዩ ዘሕዝነኒ። ስለዚ ክንርድኦ ዘለና ግዳይ ድገብሩ እቶም ፖለቲካውያን ሓይልታት እዮም። ግዳይ ድገብረና ዘሎ ስርዓት ህግደፍ እዩ። ንስርዓት ህግደፍ እንድሕር ኣነ ክቃለሶ ኮይነ እቲ ልክዕ ዝገብሮ ዘሎ ሓቂ ተግባሩ ከቃልዖ ክኽእል ኣለኒ፣ ከይሓሰኾ ማለት እዩ። ስለዚ ንመንእሰያት ኤርትራ ከይጠፍኡ እንኮላይ ኣነ ሕጂ ዝቃለሶ። ትግራይ እንድሕር ስዒራ ኤርትራ ከም ዝተዓረት እዩ ንዓይ። ትግራይ እንድሕር ካብዚ መከራ ዝወፅያ መንእሰይ ኤርትራ ከዓ ካብዚ መከራ ዝወፅእ ማለት እዩ። ከረዳእካ እየ። ኢሳያስን ነዚ ኩናት እዚ ክጥጅእዎ ከለዉ ሓደ ኢሳያስ ብዝኩሉ ዝኸዶ መገዲ ኣብ መጀመርያ ኢሉና ድሕሪ ሕጂ ኢትዮጵያን ኤርትራን ክልተ ሃገር ኢሉ ዝዛረብ ለዋህ ኢሉና። ዋ፣ 30 ዓመት ደኣ ንምንታይ ተጋዲልና? ሓደ። ካልኣይቲ ድሕሪ ሕጂ ዶክተር ኣብይ ድመርና፣ እዚ ከዓ ብልክዕ ኩም ደለካ ኢሉ። ዋ፣ ከመይ ገይሩ ናይ ሓንቲ ካልእ ሃገር መራሒ ንኤርትራ የመሓድራ? ኢሳያስ ከይተመርፀ ኣብ ስልጣን ኮፍ ኢሉ ን20 ዓመት ድከትና፣ ሕጂ ከዓ ኢሳያስ ዘምፃልና ካልእ መራሒ። ክልተ። ሳልሳይ፣ እዚ ኩሉ ዘሎ ኤርትራ ኣብ ቁጠባ ነብሳ ኣይትኽእልን እያ። ኤርትራ ባፅዕ ባሕሪ ሉል ቀይሕ ባሕሪ ሉል ኣይኮነ ገለ ኣይኮነ ዋላ ሓንቲ የብሉን፣ ባኮ እዩ። ስቕ ኢሉ እዩ በቃ። ዓሳ ጥራሕ ሒዙ በጨቕ ዝውዕል እምበር ዋላ ሓንቲ እንታይ ባፅዕ ኣበይ ኣሎ? የለን። ባፅዕ ሽም ጥራሕ ዘለዎ ባዕሉ ኢሳያስ ኣሎ ኣብቲ ኢንተርቪው ናቱ። እንደገና ዓሰብ እንታይ እዩ? ዓሰብ የለን። ፋብሪካታት ገለ ዝበሃል ኣብዚ ዓዲ እንዳሩ ኣብ ኣፍሪቃ ቀዳማይ ዝኾነ ሕጂ ጥርሙዝ የለን፣ እንዳ የለ ኢሉ ከዓ ተዛሪቡ። ኦ፣ ግርም። ሕጂ ነዚ ብቁጠባ ክዕብያ ዝኽእል ስርዓት ሕጊ እዩ። መንግስቲን ህዝብን ብሓባር ኮይኑ ሓደ ዲሞክራሲያዊ ስርዓት ኣሎ፣ ትካላዊ ኩሎም ቁጠባ ናይ ኤርትራ ተባራቢሮም ክሰርሑ ዝኽእሉ እዮም። እሞ እዞም ኩሎም ኣብ ኣፍሪቃ ዘለዉ ኤርትራውያን እቲ ርእሰ ማል ሚሊዮነርስ እዮም። ኣብ ኡጋንዳ ኺድ፣ ኣብ ኬንያ ኺድ፣ ኣብ ደቡብ ኪድ፣ ዋ፣ መዓት ሚሊዮነርስ ንኤርትራ ሲ ትኽ ከብልዋ ዝኽእሉ ኤርትራዊ ኒሖም፣ ኤርትራዊ ወኒ ዘለዎም ሃገራውያን ኣለዉ። እዚኦም ዋላ ኣብ ዓዶም ክሰርሑ እውን ኣይፍቀደሎምን። ከመይ ገይሩ እንዳ ጥርሙዝ ክሰርሕ እንድሕር ኣብ ዓዶም ደይፍቂድካ ኣሎ? ንሕና እኮ ካብ ሳሕል ኢና መፂና፣ ኢሳያስ እኮ ክድምስሶ ስለ እኳ እዩ ደምሲስዎ። ሕጂ ኣብቲ ዝዓበየ ቁጠባ ንኣቱ ኢና ኢሉ። ዋ፣ በየናይ መለክዒ ኢና ኣብቲ ዝዓበየ ቁጠባ ክንኣቱ? ቅዋማዊ ዝኾነ ሕጊ ኣለና ድዩ? ባጀት ናይ ሃገርና ብግቡእ ንፈልጥ ዲና? ማዕድናት ኤርትራ ክንደይ ተሸይጦም፣ ኣበይ ተሸይጦም፣ እንታይ ኣታዊኦም፣ ዓመታዊ ባጀት ናይ ሃገር ንፈልጥ ዲና? ከም ዜጋታት ኣነ ኣብ ሽወደን እየ ዝቕመጥ። ኣብ ሽወደን ክቕመጥ ከለኹ ናይ ሙሉእ ሃገር ባጀት ክንድዚ ተሰሪዑ ኢላ ቲቪ ኣብ ሬድዮ ይዝገብ። ናይታ ዝነብረላ ዘለኹ ኮሚን ከዓ ክንድዚ ተዋሂባ ኣላ። እዛ ኮሚን እዚኣ ከዓኒ ኣብ ከምዝን ኣብ ከምዝን ኣብ ከምዝን ፕሮጀክታት ከተውዕላ እያ ይበሃል። እወ። እቲ ምስ ኣኸለ ከዓኒ እቲ ገንዘብ ተጠቒማትሉ ዶ፣ ኣብ ከመይ ውዒሉ፣ ተፍ ገንዘብ እንድሕር ኣሎ ናብ መንግስቲ ይምለስ። እንድሕር ዝወፀ ገንዘብ ባጀት ብምሉኡ ከዓ ተሰሪሕሉ ከዓ እቲ ዝሰርሕዎ ፕሮጀክት ከዓ ብሕጊ የቕርቡ። إذاعة إرينا، صوت مستقل لإريتريا. እዚ ትብሎ ዘለኻ ኣብ ሓንቲ ዲሞክራሲያዊትን ሕጊ ዘለዋን ዓዲ ምስ በፃና ናበይ ክምለሰካ ደሊ? ኖ፣ ኖ፣ ዮናታን፣ ኖ፣ ኖ፣ ክውዳእ። ሕጂ ኢሳያስ ናብ ኮንፌደሬሽን እዩ ከእትወና ወዲኡ። ኦኬ። ህዝቢ ኤርትራ እኮ ክመርፅ ኣለዎ። ኤርትራ እኮ ከምቲ ሪፈረንደም እወን ናፅነት ዝበለ እዋ። ህዝቢ ኤርትራ ደልይዎ፣ ኣነ ሓንቲ ድምፀይ ክብ እየ። ኖ ክብል፣ የስ ክብል። እዋ። ህዝቢ ክመርፅ ክኽእል ኣለዎ። ድሓር ንባዕሉ ስርዓተ ሕጊ ክህሉ ክኽእል ኣለዎ። ዘይብሉ ሃገር እንተደልዩ ተሸኪሙ ምስ ኢትዮጵያ ክውሰና፣ እንተደልዩ ካብ ኢትዮጵያ ክንፅለና፣ ዋ፣ ሰባት ኮይና። ስለዚ ኩሉ መለክዒታት ኣንጻር እዚ ኩሉ ዋጋ ዝኸፈልናዮ ናይ ቃልስን ኣንጻር እዞም ደቅና መንእሰያት ኣብ ሃገር ዘለውን ስርዓት ህግደፍ ኣንጻር ተዓጢቑ ዘሎ ንጥፍኣት እንተ ኤርትራውያን ዝጎይ ዘሎ ስርዓት ህግደፍ እዩ። ሕጂ ገለ ሰባት እንታይ ይብሉኻ? ካብ ቃልሲ ለባማት እንዲዮም። እንታይ ክልቡ ሻታት እምበሪ። ኣነ እኮ ብጣዕሚ የኽብሮም ነይረ፣ መራሕተይ እኮ እዮም። ብጣዕሚ የኽብሮም ነይረ። ግን እቶም ኣርካት ኤርትራ ኣጥፊኦሞም፣ ቅድም ንዖም ይጥፍኡ ኤርትራ። ቅድም ነቶም ነዚ ሃገር እዚኣ ክውን ዝገበሩ ኣርካናት ኩሎም ሚኒስተራቶም፣ ጋዜጠኛታቶም፣ ተጋደልቶም፣ መንእሰይ ዋላ ዋርሳይ ኣብ ፈቐዶ እስሪ ቤት፣ 36 እስሪ ቤት፣ ሓንቲ ዩኒቨርሲቲ ዘይብላ ሃገር 36 እስሪ ቤታት ሰብ መንእሰይ ኤርትራ ጸኒቱ ዓይኑ ዓዊሩ ኣብ ኮንቴነር ናህና የብሉን እኮ መዳርግቲ እኮ ክትዛረበሉ ከማን የሕፍረካ እዩ። ግርማይ ሓወይ፣ ምስሉይነት እኮ ኢና ንነብር። እዚ ንፈልጦ ኢና። እዚ it's nothing new። እሞ ተረዲእካኒ? ነዚ ትፈልጥዎ እንዲኹም፣ ክመጽእ ከሎ ከዓ ትርስዕዎ ኮንኩም። ዮናታን፣ እንታይ መሲልካ? ኖ፣ ኖ፣ ንርስዖን ኢና። ትፈልጥ እንዲኻ ከምዘይ እሞ ንርስዖ። ረንዶኒ፣ ሕጂ ከምዚ ዝገብረካ ስርዓት ሲ ቅዱስ ኲናት እኮ የለን። ኲናት እኮ ዕንወት እዩ። ኲናት መጀመርያ ኣነ ክወፅእ ከለኹ፣ እዚ ኲናት ክጅመር ከሎ፣ ኲናት ጠጠው በል ኢልና ኩላህና ንዑ ሰላማዊ ሰልፊ ንውፃእ። እዚ ኲናት እዚ ጠጠው ክብል ኣለዎ፣ ንረብሓና ኣይኮነን ተባሂሉ። ሽዑ ሰብ ኣብ ቅርሒ፣ ሽዑ ሰብ እንታይ ክብል ጀሚሩ? ኖ፣ ወያነ ክትጠፍእ ኣለዋ። ሰብ እኮ ብድሌትካ ተጥፍኦ እንተልምዖን ኣይኮንካን። ሰብ ሰብ እዩ። ንስኻ ከተጥፍኦ ኢኻ። ንስኻ ከተጥፍኦ። ስለዚ ኣብ ጥፍኣት ኢኻ ትነብር ማለት እዩ። ስለዚ ክንልብም ኣለና፣ ክንሓስብ ኣለና፣ ረብሓና ክንፈልጥ ኣለና። ኣነ ብዝኾነ ይኹን መለክዒ ኣብዚ ህዝቢ ትግራይ ተዓዊቱ፣ ተዓዊቱ፣ እዚ ስርዓት ናይ ደርጊ፣ እኽብካብ ናይ ደርጊ ሕጂ ምስ ኣብይ ኮይኖም ህዝቢ ዝቐትሉ፣ ህዝቢ ዘሳቕዩ ዘለዉ እዚኦም ትሕቲ ሕጊ ምስ ቀረቡ ኩሉ ነገር እንድሕር ዝተወዲኡ፣ ንሕና እቲ ተሓሲቡ፣ ልዕሌና ተሓሲቡ ዝነበረ ናይ ኮንፌደሬሽን ኣሎ። ኣነ ክስተኻኸል እየ። ደው ኢሎም ዶክተር ኣብይ እንታይ ድሕሪ ሕጂ ፕሬዚደንት ኢሳያስ እዩ። ዓቕሊ ንግበር፣ ዓሰብ ሒዝና ኢና ንድመር ዘለና። ዋ፣ ዓሰብ እኮ ንሕና ኢልና ኣሎ። መሬትና እኮ እዩ። ኢሳያስ ላይ ክዕብሎ። እዚ ኩናት እዚ እንድሕር ደኣ ብዓወት ህዝቢ ትግራይ ተወዲኡ፣ ንሕና ዓቢ ረብሓ ኣለና ካብኡ። ዓቢ፣ ዓቢ፣ ብጣዕሚ ዓቢ። ህላወና ሲ ምስ ዓወት ናይ ህዝቢ ትግራይ ኢኻ ተላግቦ ዘለኻ፣ ሓቀይ? ዋላ ንሶም እውን ኤርትራ እንድሕር ፍታሕ ረኺቡ፣ ህዝቢ ኤርትራ እንድሕር ዲሞክራሲ ረኺቡ፣ ከም ጎረቤት እንድሕር ሓቢርና ብሰላም ክንነብር ክኢልና፣ ኣነ ዓቢ፣ ዝምድናና ክዓቢ እዩ፣ ኩሉ ነገር ክዓቢ እዩ። ዝደፍረና ከማን ኣይንረክብ ኢና። ምኽንያቱ እዞም ደርጋውያን ን100 ዓመት ብሕጂ እውን ክወሩና ክፍትኑ እዮም፣ ብሰንኪ እዚ ቀይሕ ባሕሪ እዚ። ንውሉድ ወለዶኦም ከዓ ቀይ ባሕሪ ወይ ከዓ ቀይሕ ባሕሪ ናህና እዩ እንዳበሉ እዮም ኮሌጃት፣ ኣብ ቤት ትምህርትታት፣ ኣብ ዩኒቨርሲቲታት ዝምህሩሉ። ዓው ኢሎም ኮይም ሰምዖም ክንውዕል ኣለና። ግርማይ ሓወይ፣ ሕጂ ንበሎ ሕራይ ድሓን፣ ሰራዊት ናይ ትግራይ ተዓዊቱ፣ ህዝቢ ትግራይ ተዓዊቶም፣ ቀይሕ ባሕሪ የድልዮም እንድዩ ሶምከ? ስማዕ እንዶ ዮናታን፣ እቲ ሕቶ ናይ ቀይሕ ባሕሪ፣ ሕቶ ናይ መንነት። ኩሉ ሻብሲ ዝመጽእ ኣብ ኢትዮጵያ ካብ ቀደም ጀሚርካ ቀይ ባህራችን እናበሉ ዝሓልሙ እዮም። ተረዲእካኒ? እወ፣ ሕጂ እንታይ ሕልሚ ኣለዎም መሲልካ ዮናታን ሓወይ? ሕጂ ሓደ ክንርድኦ ዝግባእ፣ እዞም ደርጋውያን ንዓና ንኤርትራ ንህዝቢ ትግራይን ሓደ ርድኢት እዩ ዘለዎም ካብ ቀደም ኣትሒዞም። እዚ ሰሜን ዘሎ ትግርኛ ዝበሃል ብትግርኛ ጥራሕ እንድዮም ዝርድኡና። እና ብዙሓት ብሄራት ኣለውና፣ ዓፋር ኣለና፣ ሳሆ ኣለና፣ ኩናማ ኣለና፣ ኩሉ ብሄራትና ሲ ብሓባር ብፍቕሪ ብስኒት ዝነብር ሕብረተሰብ እዩ ዘለና። ንሶም ግን ከምኡ ዝርድእዎን እዮም። ንሶም ከመይ እዮም ዝርድእዎ መሲልካ? እዚ ኣብቲ ናቶም ረሳሕ ፖለቲካ እንታይ ይብሉ? ወያኔ እዮም ንኤርትራ ገንፂሎማ፣ ወያኔ እዮም ንኤርትራ ንዓሰብ ሂቦሞም ኢሎም እዮም ዝዛረቡ። ይሃቡና፣ ወያኔ ሃበና፣ ኣሜሪካ ይሃበና፣ ካናዳ ይሃበትና፣ ብቕልፅሙ ህዝቢ ኤርትራ ብናቱ መስዋእቲ ነዚ ሃገር መበል 14 ክፍለ ሃገር ኢትዮጵያ ትፅዋዕ ነበረት ሃገር ኤርትራ ኢሉ ብቕልፅሙን ብድምፁን ባንዴርኡ ኣብ ዓለም ኣንበልቢሉ ህዝቢ ኤርትራ። ተወዲኣ። ስለዚ በቲ እቲ ናቶም ረሳሕ ፖለቲካ ዘይኮነ፣ እቲ ንሕና ዝገበርናዮ፣ ንሕና ዝኸፈልናዮ ዋጋ፣ ንሕና ዝኸድናዮ መገድን ንሱ እዩ። إذاعة إرينا، صوت مستقل لإريتريا. ግርማይ ሓወይ፣ ሕጂ እቲ ኣጠማምታ ናይቶም ኢትዮጵያውያን ዘለዎም ርእይቶ ኣብ ኤርትራ ወይ ኣብ ትግራይ ኣይኮንኩን ክፈልጥ ደልየ። ናትካ ኣጠማምታ፣ ናትካ ንትግራይ ከመይ ኢኻ ትሪኣ? ከም ጎረቤት ሃገር ዲኻ ትሪኣ? ዋላ እንታይ ዓይነት ኣረኣእያ ኣለካ ከም ኤርትራዊ ኮይንካ ክትጥምት ከለኻ? ኣነ ክሳብ ሕጂ ንትግራይ ሓንቲ ኢትዮጵያዊት ክልል እየ ዝሪኣ። ክልል ኮይና፣ ኣነ ከዓ ጎረቤት ዝኾነ ህዝቢ፣ ኣብ ቃልሲ እውን ምሳና ዋጋ ዝኸፈለ፣ ኣውንታ ነይርዎ፣ ኣሉታ ነይርዎ፣ ፅቡቕ ነይርዎ፣ ሕማቕ ነይርዎ፣ ብወገንና እውን ፅቡቕ ነይሩና፣ ሕማቕ ነይሩና። ሕጂ ኣብኡ ይኮንናን ክንነብር። ከም ጎረባብቲ ንዓና ዝያዳ ውሑስ፣ ንዕኦም እውን ውሑስ፣ ህዝቢ ኤርትራን ህዝቢ እንድሕር ተፋቒሩ፣ ኣፍሪቃ ሰላም እዩ ዝመጽእ። ምኽንያቱ ካልእ እኮ የብልናን። ምስ ጎጃም፣ ምስ ጎንደር ብመሬት ኣይንራኸብን ኢና። ስለዚ ንሰላም ናፍቕ ዘርኢ ኣለና። ናይ ደም ዘርኢ ናይ ኢሳያስ ሓኺኹ ካብቲ ቀርኒ ኣፍሪቃ ክወጽእ ክጠፍእ ኣለዎ። ምኽንያቱ ንዓና ናይ ደም ዘርኢ እዩ ዝገልና ዘሎ ኢሳያስ። ኣብ ኲናት እዩ ዝነብር። ምስ ሱዳን ተዋጊእና፣ ምስ ጅቡቲ ተዋጊእና፣ ምስ የመን ተዋጊእና፣ ምስ ትግራይ፣ ምስ ኢትዮጵያ ከዓ ክልተ ግዜ ሕጂ ንዋጋእ ኣለና። ኣብ ቀዳማይ ዝሓለፈን ሕጂ ከዓ እዚ ናይ ሕጂ ኩነታትን። ስለዚ ንሕና ኣብ ድልየት ናይ እሶም ንኽነብሩ ዝውልዑ ኲናት መንእሰያና ኹን ሕብረተሰብና ክሳቐ ክመውት የብሉን። እዛ ናይ 3 ወርሒ ዝተኸፍተት እኮ ርኢና ኢና። ካብ ትግራይ፣ ካብ ዓዲ ግራት ኣብ ኣስመራ፣ ኣብ በዓል ከረንሲ ባኒ ኣብ ውሽጢ ኤርትራ ብሕሱር ይሽየጥ፣ ብሕሱር። ኣብ ፍረ ጽርግያ ክትገዝእ ነይርካ። ካብ ብኩበን ወረቐት እንዳፈረምካ፣ ሽዱሽተ ቆልዑ ኣለውኻ፣ ሽዱሽተ ባኒ ውሰድ፣ ሰለስተ ባኒ ውሰድ፣ ከምኡ ኣይነበረ። 3 ወርሒ ሲ ቁሩብ ኣስተማቒሩ ህዝቢ። ገዚኡ፣ ጠለበጊዑ ገዚኡ በሊዑ፣ ናይ ዕዳጋ ምልውዋጥ ኮ ብነፃ ተጀሚሩ ፅቡቅ ኮ ነይሩ እዩ። ግን ንሰላም ኣይኮነን ተሓሲቡ ነይሩ። ሽዑ ዓፂዎ ኢሳያስ ተዓፂዩ፣ ዶብ ተዓፂዩ፣ ጌም ኦቨር ኢሉ። ጌም ኦቨር ኩናት ኣውጁ፣ ምድላዋት ገይሩ ኩናት ኣውጁ። እዛ ዘላታ ከዓኒ መዓት ህዝቢ፣ መዓት ህዝቢ ይጠፋእ። መዓት መንእሰያት ኤርትራ ጠፍኡ ኣለዉ ኣብ ኩናት። መን እዩ ዝሞ ገይርዎ? ህዝቢ ኤርትራ እኮ ኣይኮነን። ኢሳያስ ህግደፍ ባዕሉ ዝገበሮ። ህዝቢ ኤርትራ መሪፁ ፈትዩ ደቁ ኺዱ ተዋጊኡ ኢሉ ድህለኹም። ስለዚ ነዚ ከመይ ገይሩ ክድግፎ? ግርማይ ሓወይ፣ እዚ ኩሉ ትብሎ ዘለኻ ይርዳእኒ እንድዩ። I don't think ህዝቢ ኤርትራ ዋላ እቲ ህዝቢ ትግራይ፣ ስፔሻሊ ህዝቢ ትግራይ ኩናት ዝደሊ። ካብ ኩናት ኣየርብሓካን እዩ። ኩናት ቁስሊ የምፅእ፣ ሞት የምፅእ፣ ዕንወት የምፅእ፣ ጥፍኣት የምፅእ። እዚ ኩሉ ኖርማል ሓንጎል ዘለዎ ሰብ ዝርድኦ እዩ። ስለዚ ዝኾነ ሰብ ኩናት ትበሃል ክኾን እንከሎ ፅቡቕ እዩ። ሓንቲ ግን ክፈልጣ ዝደሊ ግርማይ ሓወይ፣ ኣብዚ ሰዓት እዚ ኤርትራውያን ከም በዓል ንስኻ ማለት እዩ፣ ኣብ ጎኒ ህዝቢ ትግራይ ኣለና፣ ኣጆኻ ህዝቢ ትግራይ፣ ኣጆኻ ሰራዊት ትግራይ ኢልካ ሞራል ክትህብ ከምዚ ስኻ ትገብሮ ማለት እዩ። ትግራዎት ግን ኣብዚ ሰዓት እዚ ተገልቢጦም፣ ኣእዳውኩም ስሓቡልና ኤርትራውያን፣ ንዓኻትኩም ኣይምልከትን እዩ ክብሉ ከለዉ ትሪኦ ኣለኻ። ንዓኻ ሓድሽ ኣይኮነን ዝሓቀ። እወ፣ እወ፣ ፅቡቅ ኣለኻ። ኦኬ፣ ከመይ ደኣ እሞ ስምዓካ? ሕጂ ንረአ ዮናታን፣ ዝኾነ ሰብ ሓደ ውልቀ ሰብ ወፂኡ እንተ ብቃን እንተ ብናቱ ረብሓ ክዛረብ ይኽእል እዩ። ሓደ ናይ ሰብኣዊ ዝድግፈካ ርሓቐለይ ኣይትብሎን ኢኻ፣ ኣይበሃልን እዩ ከምኡ። ዓሻ ጥራሕ ክኸውን ዘለዎ ሰብዚ። ሕጂ ከምኡ ኢሉ ኢለ ግን ኣነ እቲ ሰብኣዊ ዝኾነ ሕልና ናተይ ኣይቋርፆን እየ። ምክንያቱ ሰብ ይደሚ ኣሎ፣ ሰብ ኣሎ፣ ሰብ ይጠፍእ ኣሎ። ኣብዚ ኩናት እዚ ዋላ ሓደ ሰብ ኣይረብሕን እዩ። ብጀካ ሓራምዝ እቶም ዝበልዑ ንኽነብሩ ዝበልዕዎ ኩናት እምበር። ስለዚ ኣነ ዘካይዶ ኩናት ኣነ ዝወላዕክዎ እኮ ኣይኮነን፣ ኣነ ዘምፃኽዎ ኩናት ኣይኮነን። ኣነ ከዓ ነቲ ክድግፎ ይግብኦ እዩ። እዚ ሕብረተሰብ እዚ ይብደል ኣሎ። እዚ ሕብረተሰብ እዚ ሚዛን ናይ ፍትሒ እኮ እንድሕር ኣሚጥካያ ባዕላ እያ ትሕብረካ ትወፅዓ። እታ ሚዛን ናይ ፍትሒ ወይ ንፃን ትዛዝ ሓቀይ። ሕጂ ነቲ ዝያዳ ድነብዕ ደሎ፣ ነቲ ዝያዳ ድጠፍእ ደሎ ጆኖሳይድ እኳ እዩ፣ ጥፍኣት እዩ። ሩዋንዳ ከምኡ እዩ። 700,000 ሰራዊት እንድሕር ኣብ ሓንቲ ክልል ተውፍር ኮይንካ፣ እሞ ሰለስተ ኣርባዕተ ሃገራት ንሓንቲ ክልል እንድሕር ኮይነንሲ የሙቱ እሞ ይጥፍኡ እንድሕር ኢልካ ኣረሜን ኢኻ። ኖ፣ ክፀንት የብሉን ኢልካ ከዓ ሰብኣውነት ኣለካ። ሕጂ ንሕና ብቓል ኢና፣ ብኣፍና ኢና ንሕግዞም ዘለና እምበር እቲ ስረ እኮ ባዕሎም የርእይዎም ኣለዉ። ሕጂ ሓመድ ልሒሶም ተዚኦም ሲ ኩሉ ህዝቢ ብምሉእ መስዋእቲ ካብ ትግራይ ሓሊፉስ ኣብ ውሽጢ ከባቢ ጎንደር በፂሑ ኣሎ፣ ከባቢ በዓል ይብሎ። ሕጂ ናቱ መንፋዓት እንድዩ። ካልኦት ከዓ በንፃሩ ኣይትደግፉና ኣፍ ሓዙ ይመስሎም። ሕጂ ካባና ኸኒ ካባና ካብኦም ከምኡ ዝብሉ ምሽ ኣለዉ። ካባና ዮናታን ሓወይ ህዝቢ ትግራይ ክጠፍእ ኣለዎ፣ ከም ዲናሶር ካብ መሬት ካብዛ ንነብረ ዘለና ክጠፍእ ኣለዎ ኢሎም ዝሓሉን ኣባላት ናይ ህግደፍ ብዙሓት። እዚ ፀይቂ እንዲ ፅላለ እዩ፣ ተረዲእኻኒ? ሰይም እኮ እያ እሞ ከማ እቲ ትግራይ ኮይኑ ከዓ ኤርትራውያን። ሕጂ እቲ ዝበሃል እንታይ መሲልካ ዮናታን ኣብዚ ኤርትራውያን ኣሕዋትና ዕሙፅ ኣለዉ፣ ኤርትራውያን ይቐትሉ ኣለዉ፣ ኤርትራውያን ከም ዝገብሩ ኣለዉ። እዚ መዓልታዊ ዝዝረበሉ ዘረባ እዩ። ኣብ ባይታ እንታይ ኣሎ እንታይ ይግበር ኩሉ ሰብ ኣብ ባይታ ዘሎ ይሪኦን ይሰምዖን ማለት ኣይኮነን። ሕጂ ብክልቲኡ ሸነኽ መሪኦ ክልቲኡ ንስኻ እቲ ካልእ ፅልኢ ክዘርእ ከሎ ንስኻ ከዓ ፍቅሪ ትዘርእ። እወ ፍቅሪ ክትዘርእ ከላ ኖ ኖ ግርማይ ሓወይ፣ ሕጂ ፍቅሪ ምዝራእ ማለት ንኣብነት ሕጂ ኣነ እንታይ ደስ ምበለኒ ናትካ ከም ደሓን ተመክሮ ናትካ ሞ ምስ ናተይ ኣይተወዳድሮ ንስኻ ኩሉ ስለ ዝረኣኻ ኣብቲ ሜዳ ስለ ዝነበርካ እንታይ እዩ ክኸውን ዘለዎን ዘይከውንን ስለ ዝርዳእካ እየ። ኣብ ከምዚ ተጓኒፉ ዘሎ ነቲ ውግእን ኩናትን ጠጠው ክብል ነቲ ዋላ ከም እቲ ዝግለጽ ዝነበረ ሰራዊት ኤርትራ ዶብ ሰጊሩ ኣትዩ ኣብ ትግራይ ይዕምፅ ኣሎ ክበሃል ከሎ ነዚታት ዓገብ ኣየድልየናን እዩ ኢልካ ምምካር ዳ እምበር ሳይት ሒዝካ ኣብ ናይ ሕጂ ሲ ማማ ርሻ ናብ ኣስመራስ ትሰምዓና ኣላ፣ እዚ ኣነ ንስኻ ንዕሎ ዘለና። ኣርባዕተ ደቃ ኸኣ በፍንጮም ተወጢጦም ካብ ገዛ ወፂኦም ኣብቲ ኲናት ይጥበሱ ኣለዉ። ተረዲኻኒ? እዋ። ሕጂ እዋ። እንታይ እያ ክትብለካ ማማ ርሻን ኣነ ንስኻን ከነዕልል ከለና፣ ሰራዊት ትግራይ ክዕወት እየ ዝደልዮ ክትብለኒ ከለኻ፣ ማማ ርሻ ነቶም ደቃ ዝወሰድላ ንዖም እያ እየ ትብሎ። ዮናታን በየናይ ኣይትጋገ። ዓቕማ? ኣብዚኣ ሓንቲ በየናይ ዓቕማ? ግርማይ? ኦኬ፣ ሓንቲ ነገር ክነግረካ እየ። እዎ። ነገር ክነግረካ እየ። ኣነ ደፊአ ዘእተኽዎ ሰራዊት የለን። ኦኬ። ኣነ ዝወላዕክዎ የለን። ኲናት እዚ ብመሰረቱ ረብሓ ህዝቢ ኤርትራ ዘይከውን ወይ ከዓ ህዝቢ ኤርትራ ዘይኮነ ኲናት እዩ። እዎ። ንፅንተት መንእሰይ ኤርትራ ኮነ ኢልካ ዝግበር ዘሎ እዩ። ንዓይ ዝርዳእኒ ኣነ ዘለኹ። ንዓኻ ካልእ ክርዳእካ ይኽእል እዩ። እዎ። ከም ተመኩሮይ ከዓ ምስ ትግራይ ኣብ ጥራሕ ኣይኮንናን ነርና። ፍቕሪ ከዓ ነርና ኢና። ብሓንሳእ ከዓ መስዋእቲ ከፊልና ኢና ኣብ ሻድሻይ ወራር። ሕጂ ንኹሉ እቲ ህግደፍ ዝደልይዎ ጽልኢ ኣብ ሓንጎል ኤርትራዊ ንዕኡ ከም ሓቂ ወሲድካ፣ ከም ንቡር ወሲድካ፣ ሓደ ህዝቢ ይጥፋእ እሞ ክጠፍእ። ኣብ ኤርትራ ዶ ኲናት ኣሎ? ኣብ ኤርትራ ኲናት ኣሎ። ንመን እየ ኣነ ክድግፍ እሞ ንኤርትራ ኢለ ክድግፍ? ኣነ ንባዕለይ ኣብ ኤርትራ ኣለኹ ድየ? እታ ሃገር እኮ ዕድመ ንእስነተይ ኣሕሊፈላ እኮ ክነብረላ ኣይከኣልኩን። ሕጂ ናይ ነይቲ ኤርትራ ኣነ ክድግፍ እሞኒ፣ ሕጂ ኤርትራ፣ ሃገረይ ኤርትራ እፈትዋ እየ፣ የፍቅራ እየ፣ ህዝበይ ይፈትዎ እየ፣ የፍቅሮ እየ። ዋጋ ከፍለሉ እየ። ከፍለሉ ዘለኹ ከማን ኣንጻር እዚ ዓማጺ ስርዓት እዚ ይቃለስ ስለ ዘለኹ። ስለዚ ኣብ ሕጂ ትደሚ ትበኪ ኣደ ቦምባ ዝድርበየላ ነፈርቲ፣ ታንክታት ኣትየን ዓጠምጠም ዘብላ ከምዚ ኣብ ትግራይ ዘሎ የለን። ሕጂ ከምኡ መሓልፎ ደኣ ኤርትራውያን መንእሰያት ኣብ ዘይደልይዎ ኲናት ኣብ ትግራይ ይዋግኡ ኣለዉ። ንባዕሎም ይጠፍኡ ኣለዉ፣ ሰብ ከ የጥፍኡ ኣለዉ። ሕጂ እዚ ክልተ ነንበይኑ ጫፍ እዩ። ሃገራውነት፣ እዚ ኤርትራውነት፣ እዚ መትከል ዶ ገለ ዝበሃል ናይ ህግደፍ ሸቐጥ ንዓይ ኣይርድኣንን እዩ። ሃገራውነት ቀደም ነይሩ፣ ሰብ ዋጋ ክኸፍል ከሎ፣ እሱ ዋጋ ከፊሉ ተሰዊኡ ኩሉ ኣይከሰርናን ተባሂሉ። ሕጂ ድሕሪ እዚ እንታይ ኣነ ክዛረብ? ምስ መን እየ ክዛረብ? ነቲ ኣዝዩ ዝብደል ዘሎ፣ ነቲ ኣዝዩ ዝሳቐ ዘሎ ህዝቢ ንዑ ኢኻ ትድግፍ። ሰብኣውነት ካብኡ ኢኻ ትርኢ። ኣብቶም ህፃናት፣ ኣብቶም ቆልዑ፣ ሰብ ክርድኦ ዘለዎ ሰራዊት ብረት ዝዓጠቐ ደኣ ሰስርኡ እኳ እዩ ተዋፅኦ። ኣነ ደጊፈዮ ንላዕሊ ይብ፣ ኣነ ተቃዊመዮ ታሕቲ ይወርድ። እታ ባይታ ተጋጥሞ እዋ። ባዕሉ እዩ ዝፈልጣ። ሰራዊት ግዳይ ሞኖ ከም ህዝቢ ግን ህፃናት፣ ኣዴታት፣ ቆልዑ ናይ እኮ እዩ ዝረኣ ብቪድዮ እኮ ኢና ንሪኦ ዘለና ዮናታን። 40 ረሺንካ ብጎቦ ምፅዳፍ እኮ ኢና ንርኢ ዘለና። ዓለም እኮ ሰኪሓ እያ። ነዚ ዘይደገፍኩ ደኣ እሞ ከመይ ገይረ ንመን እየ ክድግፍ? ኣነ እኮ ኤርትራዊ እውን ኣየድልየንን እኮ እዩ ብሰዓት እዚ። ንዓይ ተገድሰኒ ሰብኣውነት እዩ። ሰብኣዊ ምዃን ኤርትራዊ ምዃን ኣየድልየካን እዩ። ኬንያዊ ክትከውን ትኽእል፣ ኡጋንዳዊ ክትከውን ትኽእል፣ ጀርመናዊ ክትከውን። ሕጂ ሰብኣዊ ዝኾነ ኣጠማምታ እዩ። ፖለቲካ፣ እዚ ሃገር፣ ሰራዊት፣ ወተሃደር ዶ ገለ፣ ዋ፣ ኣይርዳእንን እዩ። ከምዚ ትብሎ ዘለኻ ዮናታን፣ እዚ ሕጂ፣ እንታይ ንገብር ኣለና መሲልኳ? ንኹላህና እቲ ሃገራውነት፣ መስዋእቲ፣ ውነት ዝብል ኩሉ ኤርትራዊ ይደልዮ። ኩሉ ኤርትራዊ ኣብ ሓንጎሉ ከምኡ ኣሎ። ግን በየናይ መለክዒ፣ በየናይ ሕጊ? ሕጂ ኣብዚ ዘለናዮ እዋን እቲ ኣዝዩ ዝደምን ዝሃልቕን ዘሎ ህዝቢ 40 50 ዓመታት ከዜ ኣብ ማይ እንዳደርበኻ ኢዶም ኣሲርካ፣ ወኣታ ንሪኦ ዘለና እዚ እንድዒ ሓደ ሓደ ግዜ ከማን ኣነስ የጥፍኦ ክሪኦ ይደልን እየ። ሕጂ ነዚ ኢኻ ትድግፍ። ወተሃደር ደኣ እሞ ሰስሪኦም ኣብኡ ባዕሎም ኣለዎ ናቶም ጉዳይ። ኣነ ዝድግፍ ዘለኹ ንህዝቢ እየ። እቲ ዝውፃዕ ዘሎ ህዝቢ፣ እቲ ዝጭፍጨፍ ዘሎ ህዝቢ ክረክብ ኣለዎ። ክቕተል የብሉን፣ ክመውት የብሉን። ሕጂ ንሕና ግን እንታይ ንገብር መሲልኳ? እዋ። ልክዕ ዮናታን፣ ለማ እንታይ ትገብር ኣለኻ? ዲስካስ እኒ እዚ። እዋ። ልክዕ እንታይ ትገብር ኣለኻ መሲልኳ? እቲ ልኡላውነት፣ እቲ እዚ ወተሃደራዊ፣ ህዝባዊ ምሕደራ ነንበይኑ እዩ። ውነትን ሃገራውነትን ከዓ ነንበይኑ እዩ። ኣነ ኣብ ሽወደን እነብር ኣለኹ፣ ሰብኣዊ ሕልና ኣለዎም የንብሩኒ ኣለዉ። እዋ። ሕጂ ነንበይኑ እዩ። ሕጂ ንህዝቢ ትግራይ ስለ ዝደገፍካ፣ ትግራይ ትዕወት ስለ ዝበልካስ፣ እዋ። ህዝቢ ኤርትራ ክጠፍእ ኣለዎ ኢልካ ማለት ኣይኮነን፣ ወይ ሰራዊት ኤርትራ ክጠፍእ ኣለዎ ኢልካ ማለት ኣይኮነን። እቲ ወፃ እዩ። እቲ ናይቲ ወፃ ኣበየናይ ሸነኽ እዩ ዘሎ፣ ንመን ኢኻ ትድግፍ ዘለኻ ከዓ ትፈልጥ ኣለካ። እምበር ኣነ እዚኣ ሰራዊት ፅብቕቲ ሕቶ እያ እዚኣ ግርማይ ሓወይ። ንመን ኢኻ ትድግፍ ሲ ክትፈልጥ ኣለካ። ንኣብነት ሕጂ ስደተኛታት ኤርትራውያን ፀገም ከም ዘጋጥሞም ባዕላቶም ገሊፆም እዮም። ብዛዕባ እዚኦም ከ ወፂኻ ተዛረብካዮ ኣሎ ዶ? እወ፣ መጀመርያ ኣንበጣ ምስ ጀመረ፣ እዚ ናይ ኮቪድ ኮሮና ምስ ጀመረ፣ ስደተኛታት ኤርትራውያን ልዕሊ 100,000 ኣብ ትግራይ ነይሮም። ሕጂ መዓስከራት ትግራይ ክዕፆ እዩ ምስ በለ፣ ኣብይ ኣሕመድን ኢሳያስ ተሰማሚዖም እቲ መዓስከር ክዕፆ ኣለዎ፣ ድሕሪ ሕጂ ኣብኡ ክህሉ የብሉን ኢሎም ሓደ ፖለቲካዊ ሽጣራ ወይ ከዓ ብልሒ ምስ ኣምፅኡ፣ ኣነ ምስ ብፆተይ ኣንስተይ ካብ ሽወደን ብናይ ኣክል ግሩፕ ድዩ ብካልኦት ግሩፕ ጌርና ዘድልዮም መግብን መድሃኒትን ዝኸውን ገንዘብ ሰዲ በፂሕዎምስ ተዓዲሎምስ ተጠቒሞምሉ። እዚ ሓደ ሰብኣውነት እዩ። ኦኬ፣ ኣብ ውሽጢ ኩናት ምስ ተጀመረ ከዓ ኣሽንኳይ ኣብ መዓስከር ዘሎ ስደተኛ ኣሶን ማኪኑ መሬተ ኢሉ ኣንዳዕ ረግፅ ትግራዋይ ከማን ኣበየናይ መሽጎር ነይሩ ርኢና ኢና ኩላና። ሕጂ ፈልየ ኣነ ንፍኻ ንዕኦም ጥራሕ ፕሮታክት ክገብር ዝኽእል ሓይሊ ነይሩ ተዝኸውን ምተዛረብና። ግን ኣብ ዞን ናይ ኩናት፣ ኣብ ናይ ኩናት ዞባ ልክዕ ነቲ ህዝቢ ዘጋጠሞ ሽግር ከጋጥሞም ባህርያዊ እዩ። ኣብዚ ከዓ ልዕሊ ኩሉ፣ ልዕሊ ኩሉ ነዞም ስደተኛታት ዝበደለ ስርዓት ህግደፍ እዩ። ስርዓት ህግደፍ 20,000 መንእሰይ ጨውዩ ካብ መዓስከር ናብ ኤርትራ ኣትዩ። እወ፣ እዚኦም ትብሎም ዘለኻ ሕጂ ክጠቕሰልካ ዝጸናሕኩ፣ ብዛዕባ እዚኦም ተዛሪብካ ትፈልጥ ዶ ዝበልኩኻ፣ ሕጂ እቲ ውግእ ተወዲኡ ሲ እቶም ትግራዎት ናብቲ ቦታ መሬቶም ምስ መለሱ ዘጋጠሞም ሽግር እዩ። ተዛሪበ ሓንሳእ እሞኒ ክመጻካ እንዴ ናብኡ። ሕጂ እካ ዶ ትፈልጥ ኣይተዛረብካ ንሱ ይኮነን ትሕቶ። ኣነ ግን ተዛሪበ ክትፈልጥ ምእንቲ ትልካ። ሓደ እዞም 20,000 ኤርትራውያን ተጨውዮም ዳእተው ኣበይ ሓደ። ካልኣይ ባዕሉ ስርዓት ህግደፍ ተቃወምቲ ኢሉ ኣብኡ ክልተ። ድሕሪ እዚ ኩናት ምስ ኮነ ከዓ ኣነ ምስ ናይ TMH ኣብ ዝገበርክዎ ኢንተርቪው ንምክልኻል ናይ ትግራይ ወይ ከዓ ነቲ ምምሕዳር ናይ ትግራይ ኣብ ስደተኛታት ዘሎ ፕሊስ በጃኹም ብዞም ስደተኛታት ናይ ፖለቲካ ሕጂ 340 ሰብ ተረሺኖም ተባሂሉ ወፂኡ። ኣይተረሸኑን፣ ሓሶት እዩ። መስቀል ወፂኦም፣ ባዕሎም ወፂኦም ኣብዚ መዓስከር እዚ ብጀካ ክልተ ሰባት፣ እዚ ከማን ብገለ ምኽንያት ኣብቲ ኩናት ክንዲ ዝኣክል ቁፅሪ ዝሞተ ኤርትራዊ ስደተኛ የለን ኢሎም። ሕጂ እዚ ኩሉ ዝካየድ ፖለቲካዊ መሳርሒ ገይሮሞ። ህግደፍ ንባዕሎም ኣብ ኣዲስ ኣበባ ሰባት ወዲቦም ሰላማዊ ሰልፊ ገይሮም። ህግደፍ ካብ መዓስ እዩ ስደተኛታት ሓልዩ ዝፈልጥ? 360 ኣብ ላምፓዶዛ ምስ ሞቱ ኤርትራውያን ኣይኮኑን እዚኦም ተባሂሉ። ብድሕሪኡ ፅናሕ፣ ፅናሕ፣ ናይ ውሽጠይ ኩሉ ከውፃልከ። ሕራይ ድሓን። ሕጂ ብድሕሪኡ ኣብ ጀርመን ኣብ ገለ ከዓ ምስ ኣምሓራ ኮይነን ከዓኒ ምስ ደርጋውያን ኮይነን ከዓ ስደተኛታት ይቕተሉ ኣለዉ። ናይ ፖለቲካ መሳርሒ እዮም። ዳሕራይ እንደገና ኣብ መዓስከር ስደተኛታት ኤርትራውያን ተባሂሉ ሓደ ዓቢ ካምፕ ተመሪቑ ተኸፊትዋ። ኤርትራ ትግዕዝ እያ። መን እዩ ከምኡ ኢልዎም? ኣብ ጎንደር በየን እዮም ክመፁ? ብነፋሪት? ንጎንደር ኤርትራዊ ሲ ብነፋሪት ዲ ከይዱ ኢዱ ክህብ? ስለምንታይ ይኸ ነዚ እቲ ስርዓት ህግደፍ ንባዕሉ መዓስከር ኣብ ጎንደር ክኽፈት ናይ ኤርትራውያን ስደተኛታት ተባሂሉ፣ ዋ፣ ከመይ ገይሩ ሱቕ ኢሉ ይሰምዕ? እንድሕር ናይ ብሓቂ ቁኑዕ መንግስቲ ዋ፣ ህዝቢ ክስደድ ድዩ ክነብር? ንምንታይ እዩ እዚ ዕላማ? ሕጂ እዚ ናይ ፖለቲካ ፀወታ እዩ ንዓይ ዮናታን። እቶም ኣብቲ መዓስከራት ዘለዉ ኤርትራውያን እግዚኣብሄር ይሓልዎም። ልክዕ ምስቶም ኣብ ልዕሊኦም ዝኾነ ስምዒታዊ ድዩ ካልእ ድዩ ስጉም ኢሉ ጌጋ እዩ። ነዚ ከዓ ከምዚ ዘለኻ ኣነ ወፅየ ጥራሕ ደይኮንኩስ በቲ ወግዓዊ TMH ወይ ከዓ ትግራይ ሚድያ ዝበሃል ኢንተርቪው ኣብ ዝገበሩ በጃኹም ኣሎ ክሰደልካ ኣብ መዓስከራት ዘለዉ ኤርትራውያን ኢንተርቪው ጌርኩም ጋዜጠኛታት ሰዲድኩም ሃለዋቶም ኣርእዩና፣ እዚኣ ክትገብሩ ብትሕትና ይሓተኩም ኢለ ሓቲተ። መልሲ ኣለኹ። ሕጂ እንታይ መሲሉካ፣ ክትሓልም ካልእ እንድዩ፣ እቲ ክውንነት ከዓ ካልእ። ሕጂ ኣብኡ ክትዛረብ ከማን ኣነ ክዛረብ ብዛዕባኡ ብት የብለይን። ምክንያቱ ኣብቲ ባይታ እንታይ ኣሎ እንታይ የለን ኣይፈልጥን እየ። ኩሎም ዝብልዎ ወይ ከዓ እዚ ኩሉ ዝበሃል ዝኸይድ ዝወርድ ዝድይብ ዘሎ ግን ናይ ፖለቲካ ዝገብርዎ ሰባት ብዙሓት እዮም። ብጣዕሚ ህግደፍ ከም ናይ ፖለቲካ መደራደሪ ገይርዎ። ቻርሊ እንታይ መሲሉካ፣ ኣብ ትግራይ ዘለዉ ስደተኛታት ስርዓት ሕነ ይፈዲ ኣሎ ኢሉ። ሕነ ይፈዲ ኣሎ እንድሕር ኢልካ ፖለቲካሊ ብባህላዊ ኣርባና ሕነ ይፈዲ ኢልካ ነገር ጌርካ ኣለካ ኣብ ልዕሊኡ ማለት እዩ። ስለዚ ኣብ ልዕሊ ህዝቢ ትግራይ ዝተወስደ ግጉይ ስጉምቲ ናይ ስርዓት ህግደፍ ስለ ዘሎ ሕነ ኣብ ልዕሊ ዜጋታት ዘሎ። ዋ፣ እዚ ሓደ ርኡይ መግለፂ ናይ ቻርሊ እዩ። ካልእ እዚ ማዕስከራት ኣብ ምንዲ ነይሩ? እዚ ኣርባዕተ ሓሙሽተ ወርሒ እኮ ኣብ ትሕቲኦም እዩ ነይሩ። ኣክንዲ ሰብ ፈልዮም ዘድልይዎም ሰባት ጨውዮም ዝወስዱ ንኩሉ ኤርትራዊ ኤርትራዊ እንዲ ብዛዕባ ኤርትራውያን ስለ ዝኾነ ኤርትራዊ ንዛረብ ዘለና። ንኩሎም መካይን ኣምፂኡ ፅዕና ንዑናይ ዓድኹም ኣብ ዝኾነ ቀለብኩም ከምዚ ጌርኩም ኣብ ገዛ ከፈሉ ወይ ከዓ ኪዱ ከም ዝግበሩ። ሓፃር እያ ነይራ። ሕነ ምፍድዳይ ኣይተምፅእ፣ ሰብ ኣብ ደገ ደሎ ኣይተሻቕል። ግን ፖለቲካ መጣልዒ ክኾኑ ኣብኡ ገዲፍዎም ወፂኡ። ክወፅእ ከሎ ከንሳሕብ ከሎ ሰራዊት ኤርትራ ሒዝዎም ገፊጥዎም ክኸይድ ነይርዎ። ብረት ኣለዎ፣ ሓይሊ ኣለዎ፣ እሱ ተቆፃፂርዎ ነይሩ እቲ ቦታ። ሽዑ ሰራዊት ዝበሃል ኣብቲ ከባቢ ይነበረን። ገፊጡ ክወስዶም ነይርዎ፣ ኣይወሰዶምን። ንምንታይ? ንፖለቲካዊ ዕላማ ኣብኡ ገዲ። ሕጂ ከመይ ገይረ ኣነ እዚ ስርዓት እዚ ንስደተኛታት ይሓሊ ክብል? በየናይ መለክዒ ሰላማዊ ሰልፊ ንስደተኛታት ይሓሊ ዝበለካ ወላ ሓደ ሰብ የለን ግርማይ ሓወይ። እሞ ስደተኛ ደኣ ኣነ ብሽወደን እንታይ እሞ ክብሎ ዮናታን ሓወይ? እዛ ሕቶ ከመይ መሲልኳ? እዚ ኩናት ዝዓርፍ ኣለዎ፣ ኩሉ ዘለዎ ሰብ ሰላም ክረክብ። ስሳ ኩሉ ሰላም ክረክብ። ሕጂ ብዛዕባኦም ሕማቕ ኣይዛረብን፣ ጸሎት ጥራሕ ንገብረሎም ብሰላም ድሒኖም ክወፁ። እቲ ዝኽፈት ዘሎ ግን እቲ ጎንደር ዝኽፈት ዘሎ መዓስከር ግን ካልእ ፖለቲካዊ ድሕሪ ባይታ ኣለዎ። ኤርትራዊ መንእሰይ ግሒጥካ ኣብ ጎንደር ኣእቲኻ ኣብኡ ጠፍእ ምግባር። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ግርማይ ተስፋ ማርያም ጥዩስ እዩ ምሳና ዘሎ፣ ገዲም ተጋዳላይ። ግርማይ ሓወይ፣ ሰማዕካ ኣለኹ ዮናታን። ነዊሕ እንዲና ብዛዕባ እዚ ኩነታት ናይ ስደተኛታት ክንዕልል ጸኒሕና። ጌጋ ምእንቲ ከይትርድኣኒ ሓንቲ ነገር ክዕርየልካ ኢለ። ጠንቂ ናይ ስደተኛ ኣብ ኤርትራ ወይ ከዓ ኤርትራ ስደተኛታት ዘለዋ እቲ ስርዓት ምዃኑ ጠፊእኒ ኣይኮነን። ከም ክሕቶ ክሕተት ስለ ዘለዎ እየ ዝሓተካ ዘለኹ። ዓንተ ወይ ዮ ዮ ይርድኣኒ እዩ። ኣነ ከዓ ኣጋጣሚ ኣይፍለጥን እዩ፣ ቁሩብ ከኸውን ኢለ እንዲ። ናብ ደንበ ተቃውሞ ክመለሰካ እየ ግርማይ ሓወይ። ሓራይ። ነዊሕ ኢኻ ተሳቲፍካ ኣብ ደለይቲ ፍትሒ። ኣብ ዝረኣኽዎ ሰላማዊ ሰልፊ፣ ኣኼባ፣ ገለ ጎስጓስ፣ ኩሉ ሻብ ኣለኻ ኣብ ኩሉ። እወ፣ ኣለኹ። ኣብዚ ሰዓት እዚ ግን ዳርጋ እቲ ምፍልላይ ይረአ ኣሎ። ተረዲእኻኒ? እወ። ሕጂ እንታይ እዩ እቲ ጠንቂ ኢልካ ትሓስብ? እንታይ መስለካ ዮናታን፣ እቲ ክኸይድ ዝጸንሐ፣ ተቃውሞ ክኸይድ ዝጸንሐ ኣካይዳ እወ። ሓደ ጥርኑፍ ንኹሉ ዘማእከለ ኣብ ክብርታት ኤርትራ፣ ኣብ ሓድነት ኤርትራ፣ ኣብ ታሪኽ ተጋና፣ ታሪኽ ሰማእታትና፣ ታሪኽ ቃኖና፣ እዚ ዘየኽብር ተቃውሞ ደንበ ክዕወት ኣይክእልን። ምኽንያቱ ታሪኽ ዘይብሉ ሕብረተሰብ ታሪኽ ክሰርሕ ኣይክእልን። ስውኣት እንዳቋሸሽካ፣ ንተጋደሉ፣ ንዝሰንከሉ፣ ነዛ ኤርትራ ትበሃል ሃገር እኮ ህዝቢ ኤርትራ እኮ እዩ ኣምፂዋ፣ ህግደፍ እኮ ኣይኮነን ኣምፂዋ። ህዝቢ ኤርትራ ቃልሲ እኮ እዩ ዓዊቱና፣ ሃገር ሃገር ጌርናያ። ሕጂ ነዚ ክትዕቅብ ኣለካ ቀዳምነት፣ ካብኡ ተበጊስካ ከዓ እቲ መንእሰይ ከዓ ናቱ ታሪኽ ክሰርሕ። ሕጂ ኣብ ቅርሕንትን ኣብ ጽልእን ዝተመርኮሰ ፖለቲካ ናይ ጀብሃ ዶ ናይ ሻዕብያ ዶ ተጋዳላይ ዶ ገለ ዶ እንተተባሃለ መዓት ኢሉ ዘየድሊ ናይ ኣዚሎ ፖለቲካ ሒዝካ ለውጢ ክመጽእ ኣይክእልን። ድሓር ለውጢ ክመጽእ እንድሕር ኮይኑ ብደገ ድመጽእ ለውጢ የለን። ኣነ ብልክዕ ክነግረካ፣ ምኽንያቱ ምስ ኩሉና ስዉእ እንዳጸረፍ መስዋእቲ ክትከፍል ኣይትኽእልን ኢኻ። ስለዚ እቲ መስዋእቲ ዝኸፍል ህዝቢ ኣብቲ ዓዲ ዘሎ እዩ። ዓዲ ዘሎ ህዝቢ ኣብቲ ዓዲ ዘሎ ሰራዊት፣ ኣብቲ ዓዲ ዘሎ ሕብረተሰብ ናይ ኤርትራ፣ እቲ መግዛእታዊ፣ እቲ ባርነት መሪርዎ ሓደ መዓልቲ ክትኮስ እዩ። ተተኪሱ ነዚ ስርዓት እዚ ክግምጥሎ እዩ። ሓደ ህዝባዊ መንግስቲ ከዓ ክተክል ከዓ ተስፋ ገብር። ኣነ እውን እየ ድቃለስ። ድሓር ኣብ ኤርትራ ውድብ ገለ መለ ገለ ክመርሓካ ኢለ ኣነ ኣይፅበን እየ ድሕሪ ሕጂ። ኣብ ኤርትራ ንዓይ ክመርሓኒ ዝደልዮ ሕጊ ጥራሕ እዩ። ሕጊ ነምፅእ እየ ዝቃለስ እምበር ውድብ፣ ኣነ ናይ ዝኾነ ይኹን ውድብ ኣባል ናይ ይኹን መራሒ ክኾነኒ ኢለ ደድሕሪኡ ዝጎይ ውልቀ ሰብ ወይ ጅግና የለን። ጅግና ዝበሃል ታሪክ ሰሪሑ ዝመውት እዩ። ንሃገር ዝመርሕ ከዓ ሕጊ እዩ። ሃገር ዝመርሕ። ስለዚ ኣብ ኤርትራ ሕጊ ክመፅእ እንድሕር ኮይኑ ቅዋም ክትከል ኣለዎ፣ ባይቶ ክህሉ ኣለዎ፣ ፖለቲካውያን ሰልፍታት ክህልዋ ኣለዎን። እዞም ተኣሲሮም ዘለዉ ብምልኦም ክፍትሑ ኣለዎም። ምክንያቱ ስርዓት ህግደፍ ዓፊኑ ዝኣሰሮም እምበር ገበን የብሎምን። ምእንቲ ፅሪት ክትኮነልና ግርማይ ሓወይ፣ ኣንተ ወይ ክንጅምሮ ከለና ነዚ ቃለ መሕተት ሓቲተካ ነይረ። ኣብቲ መድረኽ ናይ ትግራወት ደይብካ ኣብ ጎኖም ከም ዘለካ ተርኢ ከም ዝነበርካ ቪድዮታት ስለ ዝረኣኹ እየ ደው ኢለልካ ኢለካ ነይረ፣ ሓቀ? እወ፣ እወ፣ ፅቡቅ ኣለካ። ሕጂ ኣብዚ ሰዓት እዚ እቲ ህዝቢ ቁርብ ኮንፊውዝ ኮይኑ ዘሎ፣ ትግራይ ትዕወት ንዝበሉ፣ ትግራይ ትዕወት፣ ሕሉፍ ሓሊፎም ከማን ኣብ ርእሲኡ ኣነ ትግራዋይ እየ፣ ተረዲኻኒ? ኤርትራን ትግራይን ሓንቲ እየን፣ ዝፈላልየን የብለንን። ከምዚታት ካብኡታት ወፃኢ ኢኻ ስኻ መስለኒ ከምዚ ተረዲእኒ ዘሎ፣ ሓቀ? እወ፣ ፅቡቅ ኣለካ። እዎ፣ እንታይ ዳ ደንጊልካ ወሊድካ? እንታይ ኣካልካ? እስኪ ድገመ። ኣስያቃትካ? እስኪ ድገመ። ኖ፣ ኖ፣ ኖ። ኣድምቕ ኣብላ ክብለካ ኢለ ፅቡቅ ገይረ ዝሰማዓካ። ኣሃ፣ እዎ፣ ኣለካ። ኣነ ደኣ ካብዚ ዝትብሎ ዘለካ ዝተፈለየ ርእይቶ እዩ ደለኒ። እኮ፣ ንሳ ክትፀርየለይ ኢለ እየ። ምክንያቱስ ግርማይ ጥዩስ ዓርክኻ ከዓ ካብዞም ስታይ ኮይኑ ገለመለ ስለ ዝበሉኒ እየ። ትግራይ ትዕወት፣ ትግራይ ትዕወት ዝብል እዩ። እወ። እወ፣ ነጊረካ እኮ እየ ዮናታን። ሕጂ እቲ ፀገም ዘሎ እኮ እንታይ መሲሉ? ኢሳያስን ደርግን ይዕወቱ እንድሕር ኢለ ደኣ እሞ ጠፊእ ኣለኹ በለኒ እምበር። የለኹን። ኢሳያስ እንድሕር ኣብን ኢሳያስን ተዓዊቶም እኮ ደርጋውያን ተዓዊቶም ኣለዉ። ምክንያቱ እዞም ነዚ ኩናት ዝመርሖ ዘለዉ፣ እቶም ነዚ ናይ ኢትዮጵያ ፖለቲካ ተቋሙ፣ እቶም ትማሊ ማሪኽና ንዓና ዘድሚና ዝነበሩ፣ ባንክታት ህዝብና፣ ኣዴታትና ዝቆትሉ ዝነበሩ፣ ንሳቶም እኮ እዮም ሕጂ ኣብ ስልጣን ዘለዉ ኢትዮጵያ። እወ፣ እወ። ባጨ ደበሌ እኮ እዮም። በዓል ባጨ ደበሌ እኮ ናይ ኢምፓክ ኣባል ማሕበር እዩ፣ ምሩኽ እኮ እዩ። በዓል ጨመዳ እኮ ህዝቢ ኤርትራ ማሪኹ ዘፋነዎም እኮ እዮም። ሕጂ ሓይሊ ባሕሪ ክንምስርት ኣለና ዶ፣ ቀይሕ ባሕሪ ናህና እዩ ድብሉ ዘለዉ እኮኒ፣ ትማሊ ማሪኽና ዝሰደድናዮም እኮ እዩ። ሕጂ ነዚኦም ንኣሞ ከመይ ገይረ እዚኦም ዕወቱ ክብል? ተፀሊልካ ኣለኻ እሞ በለኒ። ሕጂ ህዝብን እቲ ስርዓትን ንፍለዮ። ዋላ እቲ ሰራዊት ኤርትራ፣ ሕጂ ገለ ሰባት እንታይ ይብሉ መሲልካ ዮናታን? ኤርትራ ንኤርትራውያን፣ ኤርትራ ንኤርትራውያን። ንመን ደኣ? ንጃፓናውያን? ኤርትራ እኮ ንኤርትራዊ ሕብረተሰብ ክነብረላ ዝተፈጥረላ፣ ዝተወለደላ ሩስ መሬቱ ንኤርትራዊ ኣብ መሬቱ። እወ፣ ሕጂ ግርማይ ሓወይ፣ ግርማይ ሓወይ፣ ግርማይ ሓወይ፣ ኤርትራ ንኤርትራውያን ክብሉ ከለዉ ካልኦት ሕብረተሰባት ኣብኡ መፂኦም ክነብሩ ክእሉ እዮም፣ ከም ስደተኛ ኖ፣ ድዮም? ኖ፣ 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 ኣብዚኣ መልሰለይ። ኤርትራ ንኤርትራውያን ክብሉ ከለዉ ካብ ዜሮ ተበጊሶም ኣይኮኑን፣ ተረዲኻኒ? ካብ ምንታይ ዳ? ምክንያቱ ከምዚ ክነግረካ ዝፀናሕኩ ብዙሕ ዝተደባለቐ ዓይነት ርእይቶታት ይመፅእ ስለ ዘሎ እዩ። ሓንሳብ ገሊኦም እቲ ዶብና ኣብ ቀይሕ ባሕሪ ይብሉኻ፣ ሓንሳብ ከምዚ ኢና ይብሉኻ፣ ሓንሳብ ከምዚ ከምዚ ኢና ይብሉኻ። ኦይ፣ ስማዕ እንዶ። እዎ እሞ። ኣቦይና ኣደይ ነንበይኑ ጸሎቶም ኢላ ሓንቲ። ሰብ ደኣ ክሓልም እኮ ዮናታን፣ ሰብ ክሓልም እዩ፣ ሕልሚ እዩ፣ ጋህዲ ከኣ እዩ። ኤርትራ ትበሃል ሃገር ሓንቲ ልኡላዊት ሃገር እያ። እዛ ልኡላዊት ሃገር ሰብ ስለ ዝሓለሙ፣ ሰብ ስለ ዝደለይዎ ትቕየር ማለት ኣይኮነን። ሕጂ ነንዝበልዎ፣ ነንዝደለይዎ እንድሕር ክንዛረብ ኮይንና ካልእ ሕቶ እዩ። ሕጂ ኤርትራ ንኤርትራውያን እያ፣ እዎ ንኤርትራ። ጃፓናውያን ኣይኮነን። ኡጋንዳውያን ዓዶም ኣለዎም፣ ጃፓናውያን ዓዶም ኣለዎም። ኤርትራውያን ከዓ ዓዲ ኣላትና፣ እታ ዓድና ከዓ ዓድና ንዓና እያ። ኩንት ስሉት እዚኣ ብልክዕ ዝገልጻ ዘለኹ ንዓና እያ። ሕጂ ከምኡ ኢልካ ምውፃእ ግን ምስ ነብስኻ ምጥርጣር እዩ ኣነ ድብሎ። ኤርትራዊ እንተኮይንካሲ ኤርትራ ንኤርትራውያን እያ ክትብል ከለኻስ ንኤርትራውያን እውን ንመን ዳ? ብርእሰ ተኣማንነት፣ ብኮንፊደንስ ኤርትራዊ ምዃንካ ክትሕበነሉ ክትኮርዓሉ ዘለካ እዩ። ሕጂ ኣብዚ ኮነ እቲ ናተይ ተቃውሞ። ኣነ ዝቃወሞ እንታይ መሲለካ? እዚ ኩናት እዚ ሰብሲ ክጠፍእ ኣለዎ፣ ህዝቢ ትግራይሲ ክፀንት ኣለዎ እንድሕር ኢልኒ፣ እዚ ሰብ እዚ ፅሉል እዩ። መን ዳ ክዕወት ኣለዎ? ኢሳያስ ክዕወት ኣለዎ። ኢሳያስ እንድሕር ተዓዊቱ ዳ ዋላ ህዝቢ ኤርትራ እኮ ክፀንት እዩ። ይፀንት እኮ እዩ ደሎ፣ የፅንተና እዩ ደሎ። እንድሕር 60 70 ሽሕ ሰራዊት ኣብ ትግራይ እትዩ ኣብ ዘይፈልጥዎ መሬት ኣብ ዘይምልከቶም ኩናት እንድሕር እትዩ የጥፍኦም ኣሎ፣ ንክልቴና እዩ ዘጥፍኣና ዘሎ። እሱ ጥፍኣቱ እንታይ እዩ? ኤርትራን እቲ ትግራዋይን ኤርትራ ጠፊኡ ንሱ ካልእ ሕልምታቱ ፅባሕ ንግሆ ምስ ኣምሓራ ሓዊሱ ምስ ካልእ እሱ ኣብ ንጉስ ናይ ኢትዮጵያ ኮይኑ ክነብር እሳ ጥራሕ ሕልሙ። ናይ ሰብ ህግደፍ ማለት ሰብኣውነት ዘይብሉ ናይ ሰይጣን ሰይጣውንቲ ምትእኽኻብ እዩ። ኣነ ብከምዚ እየ ዝርዳእ፣ ብከምኣ እየ ዝኣምን። ምክንያቱ እዚ ከዓ ኣብ ባይታ ጠንቂ ናይ ኩሉ ኤርትራዊ ስደተኛ እኮ ህግደፍ እዩ። እሱ እኮ እዩ ካብ ዓዲ ውፅዎ። ዋላ እዚ ሕጂ ወፂኦም ንህግደፍ ዝድግፉ ዘለዉ እኮ እሱ እኮ ይውፅዎም። ኣነ ኣይኮንኩን ኣውፅኦም ብካምችኦም ወጢተ። ንባዕለይ ግዳይ እየ ከቦም። ነቲ ግዳይ ዝገበረኒ ግን ይቃለሶ ኣለኹ። إذاعة إرينا، صوت مستقل لإريتريا. እንታይ እዩ መጻኢና ሕጂ? ናበይ ገጹ እዩ ዝኸይድ ዘሎ ኢልካ ትሓስብ፣ ግርማይ ሓወይ? መኣስ እዩ መጨረሻ የርእየና ዶ ኾን ይኸውን? እወ፣ ብልክዕ ክንሪኦ ኢና። ምክንያቱ እንታይ መሲሉ? ወፅዓታት እንድሕር ተደራሪቦም፣ እንድሕር በዚሖም፣ ሓደ ሕብረተሰብ ሓደ ክነቅሕ ክኽእል ኣለዎ። እቲ ዘለዎ ኣብ ዝቕይሮ እቲ ኣብቲ ባይታ ዘሎ እዩ። እቲ ኣብ ውሽጢ ኤርትራ ዘሎ ህዝብና ምረቱ፣ ሽግሩ፣ ቃንዝኡ ንሱ ባዕሉ ገይርዎ ዝኸይድ ዘሎ፣ ነቲ ክመጽእ ዝደለ ለውጢ ባዕሉ እዩ ከምጾ። ክመጽእ እዩ። በዓል ናይ ግዜ ሕቶ እዩ እምበር ክንደይ ግዜ እኮ ተፈቲኑ እዩ። ክመጽእ እዩ። ስለዚ እዚ ሕጂ ተወሊዑ ዘሎ ኩናት ከዓኒ ንባዕሉ ናቱ ውፅኢት ኣለዎ። እዚ ጂኦፖለቲካ ኣብ ቀርኒ ኣፍሪቃ፣ እዚ ኩሉ ኩናት ዘሎ ሓቂ መን እዩ? መን እዩ ፈፂሙ እዚ ኩናት እዚ? ፅባሕ ንግሆ እውን እኮ ዓለም ገበን ክትሓቶም እያ። ሕጂ ህዝቢ ኤርትራ ምስ ምስኡ ዓቕሊ ገይሩ ዝኸይድ ዘሎ ህዝቢ እዩ። ንኩሉ ተፃዊሩ፣ ሽግራቱ ተፃዊሩ ይኸይድ ኣሎ። ንሕና እኮ እቲ ወፅዓ ካብኡ ሓሊፉ ኣብዚ እኮ ከም ድላይና ክንዛረብ ስለ ንኽእል፣ ከም ድላይና ክንፅሕፍ ስለ ንኽእል ኢና እኮ ኣብዚ ንዛረብ ዘለና፣ ንቃለስ ዘለና እምበር፣ ባይታ እሱ ረኺብዎ እንተዝኸውን ከም ዘለና ባይታ ታሪክ ምስራሕ ህዝቢ ኤርትራ። ባህሊ ሃገሩ ሲ ከም ብሌን ዓይኑ እዩ ዘፍቅራ። ሓደ ኢንቨስተር ኤርትራዊ ከማን ንኤርትራ ሓፍ ከብላ ክእል እዩ። ሕጂ እቲ ባይታ ግን ኣይረኸቦን ህዝቢ ኤርትራ። ክንደይ ሊቃውንቲ ምሁራት ኤርትራውያን ኣለዉ። ክንደይ ኢንቨስተርስ ኤርትራውያን ኣለዉ። እወ። ገንዘብ ደይ ሓንጎል ኢና ሃገር ዝገብራ። ንሓደ ሰብ ሓንጎሉ ገንዘቡ ወሲድካ ሓንጎል ገዲፍካዮ፣ እቲ ገንዘብ ብሓንጎሉ ገይሩ ከምፅኦ ይኽእል እዩ። ሓንጎሉ እንተቐቲልካዮ ጥራሕ እዩ ሰብ ሞይቱ ጠፊኡ ዝበሃል። ወይ ሃገር ጠፊኡ ዝበሃል። ስለዚ ኣብዛ ሃገር እዚኣ ሓንጎል ዘለዎም ሰባት ኣለውና፣ ዘለዎም ሰባት ኣለውና። ሕጂ በዚ ናይ ህግደፍ ኣተሓሳስባን ድሌትን ትሕሮ እንዲና ወሪድና እወ። ኣለና። ክንህሉ ምእንቲ ግን ንቃለስ ኣለና። ህዝቢ ኤርትራ ከዓ እቲ ውሽጢ ሃገር ዘሎ ንሱ ባዕሉ ነቲ ምርጫ ኩሉ ሽግሩን ሪኡ ከዓ ኤርትራ እቲ ብካምችኡ ተወጢጡ ካብ ገዝኡ ወፂኡ ዓስኪሩ እንደገና ወተሃደር ኮይኑ ኣብ ፈቆዶ ዮናታን ሓንቲ ክዕለካ እስኪ ሓንሳብ ውፅእ ብል ካብዚ ቁርብተይ። ሓንቲ ግን ደብከየትኒ ሓንቲ ታሪክ ኣላ። ኦኬ። ሓደ መንእሰይ ሲ ይብለንስ፣ "ቧ፣ ንስኹም እዞም ተጋደልቲ?" ገለ ብለኒ። ኣንታ እንታይ ኢና ጌርና ንሕና? ኣንታ ግደፉ እባ በጃኹም። ንሕና ተጋዳላይስ ዋጋ ከፊሉ እዩ። ዕድመ ንእሰቱ። ቁሩብ ኣቦታትኩም፣ ኣዴታትኩም ኣኽብርዎን። ከምዚ ዓይነት ዘረባ፣ ብድዕ ዘረባ ኣይትዛረብ ኢለ። ኖ፣ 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 ስማዕ እንዶ ብለኒ። ኣነ ኢሉኒ፣ 7 ዓመት ተኣሲረ ኢሉኒ። ሕጂ ቅድሚ ምእሳረይ ሰበይተይ ኣብ ገዛይ ብሓንሳብ ነርና። ሕጂ ጥንስቲ ነይራ። መፂኦም ካብ ገዛ ወሲዶምኒ፣ ኮብሊለ ስለ ዝነበርኩ እወ። ከይደ ንዓሰብ ኢሉኒ። 4 ዓመት ተኣሲረ ኣብ ተሃድሶ ኢሉኒ። ድሕሪ 4 ዓመት፣ 3 ዓመት ከ ኣብቲ ዓዲ ገይረ። ተኣሲረ ከለኹ እወ። ወደይ ተወሊዱ፣ እስር ቤት ከለኹ ተወሊዱ እቲ ቆልዓ ኢሉ። ድሕሪ 7 ዓመት፣ እተን 3 ዓመት፣ 4 ዓመት ተኣሲሩ፣ ድሕሪ 3 ዓመት ከዓኒ ንዕረፍቲ ሰዲዶሞ ማለት እዩ። እወ። ሕጂ ኩሉ ክንደይ ገይሩ ኣሎ መንእሰይ እዚ? 7 ዓመት። 7 ዓመት፣ እወ። ሕጂ ገዛ ምስ ከድኩ ኢሉካ ክኣቱ ከለኹ ገለ መለ ገለ ቆልዑ እቲ ገዛውትና ተቐቢሎምኒ ገለ ኢሉካ። ሰላም ሰላም ኢለዮም ርእየዮም ኢሉካ ገዛ ተኣተኹ ቆልዓ የለ ገለ የለ። ሰበይተይ በይና በቃ መጫ ስዒማትኒ ብወሻ ክገብር ገለ ኢላ ሸበድበት ባን ሒዛ፣ ፈርኔሎ ገለ መለ ትቀራርብ ገለ። ኣነ ከዓ ኢሉካ፣ "ዋ፣ እቲ ቆልዓስ ከይዱ?" ኢለ ከዓ ይጥምት እወ። ኢሉካ። እወ። ሕጂ እሞ እቲ ቆልዓስ ገለ ሓደጋ ኣጋጢምዎ ከይዱ ኣሎ፣ ገለ ጸኒሐ፣ ጸኒሐ። ድሕሪ 3 ሰዓት ዋ ተተኩስኒ ኢሉካ። ስምዕ እንዶ ኢለ ኢሉካ ሃንደበት። ምሽ ቆልዓ ወሊድና ነርና፣ ኣበይ ደኣ ከይዱ ኢልዋ። እሱ እንዲ ዝብል ኣፍ ደገ ተቃይላት። ንዕባ ኣምፅዮ ከድኪ በጃኺ ክሪኦ። ብጣዕሚ ይረእዮ። ንዕምፅዮ ከድኪ ኢልዋ፣ ከይዳ ንዓይላ ፀዊዓ ኣምፅኣቶ፣ በኺ ኢሉኒ፣ በኺ። ወይ ወደይ፣ ኣኽ፣ ዋላ ብደገስ ልዕሊ ኩሉ እኳ፣ ልዕሊ እታ ሰበይተይ፣ ልዕሊ ገዛ ምእታወይስ ናይቲ ቆልዓ ክሪኦ እየ ዝብል። ምክንያቱ 7 ዓመት ቀሊል ኣይኮነን ውላድካ ክትፍለየ ኢሉ። ሽዑ በቃ ስዒመ በኺየ ነቢዐ፣ ኣህ፣ ኣነስ ነዚኣ ደ ተፈጠረ ገለ ኢለ ተባሳጨ ኢሉኒ። ድሕሪ በቃ ካብዛ ሃገር እዚ ክጠፍእ ኣለኒ ኢለ ወፅየ። ሕጂ ንስኻትኩም እንታይ ኢለ ስማዕ፣ ተጋዳላይ ዝበሃል ኣብ ኤርትራ እቲ ኣዝዩ ዝተበደለን ዝተገፍዐን እዩ። ሕጂ ተጋዳላይ ኣይኮነ ገይሩ፣ ስርዓት እዩ ከምኡ ገይሩ። እዚ ኣረሜን ዝኾነ ስርዓት ከምኡ ዓይነት ሲስተም የእትዩ። ተጋዳላይ ከ ኣሎ ድዩ ሕጂ? መን እዩ ተጋዳላይ ዘሎ? ናብ 50 ኢና ኮይና። እዚ ስርዓት እዚ መፂኡ ኣብኡ ጠጠው ዝበለ ዝሓለኹሞ ክሳብ ዝድልድል ፅቡቅ ገይሩ ክሳብ ተመሊሱ ዘጥፋኣኩም ንስኻትኩም ኢኹም። ኣነ ደሓን ንስኻ ሕጂ This is the reality። ናታ ደሓን ንዓኻ ስለ ዝግጥመካ ብዙሕ ኣይዳረብን እየ። ሕጂ እንታይ መሲሉ እኳ፣ ኣብ ሓደ ታሪክ ፅቡቅ ኣሎ፣ ሕማቅ ኣሎ። እወ። ግን ታሪክ እንድዩ። እወ። ከም ዘለዎ ኢኻ ትቕበሎ። ነቲ ሕማቅ ነቲ ፅቡቅ ከዓ ትስዕቦ። ናይዚ ግዳይ ዝኾነ ግን ህዝቢ ኤርትራ ብምሉእ እንድዩ። እቲ ተጋዳላይ ከዓ ግዳይ እዩ። ህዝቢ ስለ ካብ ኣካል ናይቲ ህዝቢ። ስማዕ እንዶ እባ፣ ካብ ቻይና ተሰሪሑ ዝመፀ ሮቦት እኮ ኣይኮነን። I know, I know። ሕጂ ብጣዕሚ ደሕዝነኒ፣ ኣነ የሕዝነኒ እዩ፣ ብጣዕሚ እየ ድባሳጨው። እቲ ሰብ ከመይ ይርድኦ ግን I don't know። ዋላ ድሓር ከዓ እቲ ፀገም እንታይ ኣሎ መሲልካ? ከምኡ እኮ ደዕልለካ፣ ድዛረበካ ሰብ እኮ የለን። ከምዚ ማለትካስ እንታይ ማለት እዩ? ንስኻ እንታይ ነዚኦም ንህዝቢ ትግራይ ትድግፍ ኣለኻ? ስለምንታይ ከ ንህዝቢ ኤርትራ ትቃወም ኣለኻ? እንታይ እዮም እቶም ፀገማት? ኮፍ ኢልካ እኮ ዲያሎግ ክትገብር ኣለካ። ኮፍ ኢሉ እኮ ዝሰምዓካ ትሰምዖ ሰብ እኮ የለን። ኩላህና ነንሕድሕድና ጥራሕ ኢና ንጫራገፍ፣ ነንሕድሕድና ጥራሕ ኢና ንፀራረፍ። እዋ። ተቃዋማይ ይኩን ደጋፋይ ይኩን ፍታሕ የለን። እታ ጥፍኣት ንኩላህና እያ። إذاعة إرينا، صوت مستقل لإريتريا. እዚ ኣነ ንስኻ ነዕልሎ ዘለና፣ ኣብዚ ስዊድንን ኣብ ጀርመንን ዋላ ኣሜሪካን ጥራሕ ዘይኮነ፣ ኣብቲ ኣፍ ደገ እንዳ ሽገይ ሆቴል ዘለዉ እውን ኩሉ ሰምዑና ኣለዉ ሕጂ። ኦኬ? እዋ። ገዛኻ ዘኪርካ እምበር፣ ገዛኻ ዘኪርካ፣ አ? ሕጂ ገዛኻ ሰምዑና ኣለዉ። ብፍላይ ነቲ ኣብ ውሽጢ ኤርትራ ኮይኑ ዝከታተለና ዘሎ፣ እዋ። እንታይ መልእኽቲ መመሓላልፍካሉ? እዋ፣ መልእኽተይ እንታይ መሲልካ? ሓፃር እያ። ህዝቢ ኤርትራ ይንዋሕ ይሕፀር ክዕወት እዩ። ፍትሓዊ ዝኾነ ቅዋማዊ መንግስቲ ክተክል ክቃለስ ክኽእል ኣለዎ። ከይተቃለስካ መዋእልካ ደቅኻ ኣብ ዘይደልይዎ ኲናት፣ ኣብ ዘይመሃሩ ረጊኦም ከም መንእሰያት ብቴክኖሎጂ ማዕቢሎም ሰብ ሰሪሑ ወፊሩ ክኣቱ ቀዳመይቲ ክትግበር ዘለዋ ስርዓተ ሕጊ እዩ። ቅዋም እዩ። ቅዋም ሞይቱ ኢሳያስ ቀቲልዎ እንዲ ንሕና ግን ካልእ ቅዋም ክንወልድ ኢና። ኣዴታትናስ፣ ጀጋኑ ወልዳ፣ ሕጊ ዝፈልጡ፣ ብሕጊ ዝምርሑ። ሕጂ ንዑ ኢና ክንሰርሕ ዘለና ኩላህና። እዚ ዝበሃል ዘሎ ስኢልካ፣ እዚ ህግደፍ፣ ናይ ህግደፍ ፖለቲካ፣ እዚኦም ጸላእትና እዮም፣ እዚኦም ከጥፍኡና እዮም፣ እዚ ኣሜሪካ ዶ ገለ ዶ እናበልካ ዓበይቲ ሕንጉጉ እናፈጠርካ ህዝቢ ኤርትራ ቀሲኑ ንክነብር ዝገብርዎ ዘለዉ ህዝቢ ባዕሉ ክቃለስ ኣለዎ። ምክንያቱ ንሕና ናብዚ ኮይና ነፃነት ስለ ዘለና ድላይና ክንዝርግ ኢና። እወ። እቲ ቀንዲ ግዳይ ኮይኑ ዘሎ ግን እቲ ኣብ ውሽጢ ዘሎ ህዝቢ ኤርትራ እዩ። ስለዚ ኣነ ይውስነሉ እየ ንዑ፣ ባዕሉ እዩ ክውስን ዘለዎ። ባዕሉ ንዕኡ ዝምእምኦ ዝሕሾ ወሲኑ ክቃለስ ክኽእል ኣለዎ። ነቲ ዋጋ ዝኸፈለላ ሃገር ኣንዳዕዲዑ ብክልተ እግሩ ክረግፃ ክኽእል ኣለዎ። ላዮ ክዛረበላ ክኽእል ኣለዎ። ደቁ ከምህረላ፣ ደቁ ከሕብሕበላ፣ ደቂ ደቁ ሒዙ ሸደን ክብለላ ክኽእል ኣለዎ። መፍትሒ ናይ ገዝኡ ባዕሉ ብኢዱ ክሕዛ ክኽእል ኣለዎ። መፍትሒ ናይ ገዝኡ እኮ ኢሎሞ ዘለዉ ኩሉ ሰብ። ኣነ እዚኣ ጥራሕ እየ ድብል፣ ሰላም ከዓ የውርደላ። እታ ሃገር፣ እቲ ህዝቢ ከዓ ንዕኡ ዝኸውን ንዕኡ ዝኸውን ሰላም፣ ንዕኡ ዝኸውን ናብራ የውርደሉ እግዚኣብሔር። ኣሜን። ግርማይ ሓወይ። Thank you ዮናታን። ብጣዕሚ፣ ብጣዕሚ እየ ዘመስግነካ። ከየድ ኣለኹ፣ ንእሽተይ ዕላል ኣላትኒ ክሓተካ ደልየ ኢለካ መፂኻ። ኦልሬዲ ሰዓት በፂሕና ኣለና እቲ ዕላልና። ከምዚኣ እታ ናተይ ከምታ ትፈልጣ። ከምኣ እንድያ እሞ ዮናታን፣ እታ ስኢናያ ዘለና እኮ እዚኣ እያ። ሓደ ሰብ ድውል ኣቢሉስ፣ ዋ፣ ከምዚ ማለትካስ እንታይ ማለት እዩ? እንታይ ኢኻ ዘለኻ? እወ። ናበይ ገጽካ ኢኻ ትኸይድ ዘለኻ? ኢሉ እንተ ሓተካ ትምልሰሉ፣ እወ። ወይ ተተጋጊኻ የረዳእካ። እወ። ወይ ንዕኡ ተዕግቦ፣ ወይ እሱ የዕግበካ። ከምዚ ኢና ኮይና። ኢሉ ይፀርፈካ ሓደ ምፅ ኢሉ፣ ዋ ምፅ ኢሉ ይዝልፈካ። ሕጂ እዚ ንባዕሉ ኮኒ ናይ ስነ ኣእምሮ ፀገም ገይርና ኣለና ኩላህና። ኣብዚ ናይ ስነ ኣእምሮ ፀገም ነፃ ክንወፅእ ክንክእል ኣለና። ኣእምሮና ኣረጋጊእና ምስ ሓውና ዋላ ምስ ዘይትፈልጦ ሰብ። ኣቦታትና እንታይ ይብሉ መሲልካ ዮናታን? መባእስትኻሲ ለባም ይግበረልካ ይብሉ። ሕጂ ቁሩብ እቲ ክንበኣስ ከለናስ ጌርና ንበኣስ ከም ንዕረቕ ማለት ሲ ከም ንዕረቕ። ግርማይ ሓወይ፣ ከምቲ ኩሉ ሻብ ትፈልጦ ንድላይካ ደግፍ፣ ንድላይካ ተቃወም፣ ድላይካ ዓይነት ርእይቶ ሃብካ፣ ኩሉ ሻብ ስኻ ንዓይ ግርማይ ግርማይ ዓርከይ ኢኻ ተረዲእካ። ስለዚ እቲ ክፍለጥ ዘለዎ እቲ ሰብ ዝሓቶ ንዕኡ ንምፍላጥ እየ፣ እቲ ስታንድ ናትካ ንምፍላጥ እየ ደው ኢለልካ። ኩሉ ኣብ ትገብሮ ዓወትን ኣሳልጦን ጥዕናን ምስ ሙሉእ ቤተሰብ እናተመነኹ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳለውታን ግርማይ ሓወይ ስለቲ ወርቃዊ ግዜኻ የቐኒየልና። Thank you ዮናታን ሓወይ፣ thank you።